نجمر مع أبو والد ومنفس قدوس أحد أملاك وقدس ثلاثين زامن وتمعسن إكهدك سيطان بكن مزاتم يا قدس بيت كريستيان تيسمي مريم سين العالم والعالم عالم نكتك جين سبعك كان باركك جين تأمنك كان سلك جين أسوك كان جنك جين كان لسمك قدس سجل لك وزلك سجد كل بركولك يتكني كل لسان أنت وتعملك عملك توجي أجاز سون سنجس أملاك أنت لكل جس قالوا كل زنم سنة جواك كنا كمهارن قدس ولا كان زي بلا أنت مسستوى تصلي كما زبلوا قدوس قدوس قدس إجابي أملاكنا جنبر كازل لك عن كل حليف كاد منزل ألم تنبر كم سراك سامراب كاب سميك سعد بوبسم كان زل ألم تمسكن يهون سلا أملاكنا كان سلا فتاري نتكا قدس إجابي أملاكنا خبرك كان مسكنك كان قلقلك كان جزاك في الجميل نار من سجدلك ساعات ما حلت تبارك لنا نسخة مس عزام شزياد ما بارك لنا كاب قد جورج السماء تبارك رديت كفلنا بسمايات تنبر ربنا بسمايات تنبر ربنا اسمك يقدس من قصخات مسافات كان تاب سماي كم ما مدري خونا عليت ما قبنا لما هبنا نحن نزودلنا بدلمكم تحدقنا لما بدلنا نمسانا دقلنا وقادنا نمبر فتنا يتأتونا من قصن حيلين كبر نزل علمنا تكاي ما أمين أوزت يا مريم من قدس جبريل ملا سلام تا سلام لك اللقو حنا غدن قليخ بسقاحون دن قليخي أدي جابير سوات قويتا سراوي سلام لك اللقو نسخ كوان السبرغتيغي فركر سخون برخي أمل تسقى جابير مساقي أوفس تدسولكي هاتياتنا سريلنا نفت ودخي يسكرسوس من تانا محرات لمن لنا أمين يفتاوي سرق جنا أملاك المدانيس كرسوس كاني كان سريات يدم ساسي أبس أول لبروك ساتي برهان أنتم أبي كانت وأبي دي قناة لون سيرقو سنات بسمكم كنا فتحان ونتحان يرسينس كلان سميت زيو مهار نكرسوس بالعصر تغلت زيو مهار نكسوس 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 زيو مهار نكرسوس كمون بنتك زيتنا مريم مهرنا كرسس مل عشر تغلطه بنتك زيتنا مريم كرسس بنتك زيتنا مريم كرسس بنتك زيتنا مريم كرسس بنتك زيتنا مريم مهرنا كرسس بنتك زيتنا مريم مهرنا كرسس بنتك زيتنا مريم كرسس بنتك زيتنا مريم مهرنا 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 كرسس إذا ساعات يا من بارسقا قويتنا يسوع كريستوس أما قبرن فسمتا ساعات معلتنيا كمون رقاسام سالمس لزخوني كم وداتا جزي عدما سبت وصر ناي مسقانا صولوت سناي نقر نسقبر لنا يا رب حال زيابي رب قويتنا من خنان مدحنا يسوع كريستوس نمسكن لنا سويرنا ردي إناني حلونا نقربنا تقبلنا أنت ما قبلنا نسنينا كساعة ساعات ياونا بسحنا أيو اليوم بزعد السؤال زيام بكل زمن وثنان فصم سلام كحلونا كل نزح زيابي رم خنان لمنا لنا وقويتنا زيابير كل تحزابون قويتنا من خنان مدحنا يس كرسوس لولو كل جبرين من انت كل جبرنا وش كل جبرنا مسكنا كلنا سلا صور كنا نزل دخلنا نزحل خنا نبغى ونسل زقرب كنا نتقبل كنا نسل زعوب كنا نزتنا خنا ساعة جاون سل زبصح خنا نمسكنا كأقويتا يقرب لنا وما فكرت بسل زل من كلنا كم حرت كون دلنا نزقد السؤال زيان كل زماني وثنا أخاب مفراب وفسم سلامكم سما بنا كل غناتهم كل مكران حبون قولي زغنا كل جبر سيطان مخرف عصبات من العلتلان أقويتا كباير كاب كله حزب خاونا كاب درياز قدوس بتازونا رحيق زتأمن زحيشن أزلنا تمن كربيتم كل أهل سلام كن رجل سلطان ذهب كان نسخة خم كل فاد إحنا نبارها النمبر نفتنا يتأتون حد ودقا قويتنا ملخنا مدحنا نيس كرسوس من تفقر سبيل بس جبر محرت نقرأت على المسخة معرم حوم زغنا من فز كل سن بس جانا سنعتم بوزول لك على من كل سعن نزل علم آمين أين استحى مزمور حمسان حدن وأملاك مسالخ محرن خم تعبير رايخ أبا سيد مسس كوا أساس بك حسب إنك وحتياتي وناسرين أنا أبا سيف اللي تعلق بمحتياتي كل
جزء بقدمي زربا خاص عاد فردخان سوان كاتر كبسان أنا خاطر يبدلكو أو كلمة خاكي جوركو إنه بابسات ولدكو نيك أبعت يتنستن إنه أنا حكى وشتي خاطر اللي أحو أنتو مهارن متفسر جسم عزاز لين كبرك صعود حساب إن تنزقت كتكين عصم تحق وساس أحتان حق وسنا اسمع عن قد كعب حتى يعطي كله بزلا أبساي وندمس سوا أملاك صوري اللي بفترة اللي صنع منفس كاوشتي حدث كاب قد كاي دربي حوس مدحان كامل سلي بفقاد نعم نفس وندقفني ما قد خان مفرس قمرهم هي حتى أنا بخاخم لسيم وأملاك مدحاني كاب داد ما نقفن ثاني سرك هذا الكتب لليا قويتاي أفي مسجانا خنا قرس خنا فريق فت مسوات بها بلكاني تزيكون اسم قرب كل كانرن مسوات مرارة تبني خم مسوات أملاك صور منفسيو وأملاك نسورن كتر نبايت نقني خانس تسجها سناي قبل الله مكات تأطير سالم دقش مسوات سرك زحر مسوات بمل مسوات باك بلكاي شو عم مسوي قارح حوار بالكاي محليل ويا صلوت زيد كاس كرسون قسين أملاكين مسجانا قرب الله حتياتك حد قال لي آمين. أبونا أبوي ملأك السلام مزمور داويت مقبل 230 كتصلي لنا أدينا إلسابيت مزمور داويت مقبل 230 حدن أونا دكتور تسقاب مزمور داويت مقبل 230 كلتن أنا مزمور داويت مقبل 233 كتصليه حافتنا أدلتا مزمور داويت مقبل 234 ممهر تخل مريم مزمور داويت مقبل 237 أبونا أبوي ملأك السلام مزمور داويت مقبل 238 حاولنا دكتور تسقاب حافتنا أدلتا مزمور داويت مقبل 240 حدن حاولنا ممر تخلو مزمور داويت مقبل 240 كلتن أدينا إلسابيت مزمور داويت مقبل 240 شدشتن الرأي دحان كاسيل كانت تصليها الرأي كاسيل كان عم ببقى إيش 240 شدشتن أنا مزمور داويت مقبل 240 شوعاتن كتصليه عفتنا قللتا إذا حيسكي أدل لكم سوداكي مزمور داويت مقبل 240 شمنتن عاويل كتصلي لنا መዝሙር 248 ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኹም መላእክቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንዎ ኣቱም ብሩሃት ከዋኽብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕግኻ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን መዓሙቕን ኩልኹም ኣቱም ሓውን በረድን ኣሰሓይታን ግመን ቃሉ እተስልጥ ህበብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣዋምን ፅሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ያልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕረቦ ህዝቢ የመስግነሎ ሃሌሉያ ሃሌሉያ آمين هللويا هللويا ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25
ሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤሉ ንጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓተ ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቑፎ ንኣምላኹን ከም ዝናበለ ባርኾ። ወጎይታይ ነቲ ንኣሕዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ መድሓን ከዓ ዓይንታይ ካብ ረኣያስ ሕጂ ከም ዝዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን ኣሜን። አሜን ኣዴና ኤልሳቤጥ ወዲእክና እንድሕር ኮንክን ክፍልታት ክፍልታት ጸሎት እንሆ ኣብ ቅድሚ ኩኑዕ ፍራድ ክኸውን ተዳልየ ኣለኹ ክትጽልያልና ኣብ ቅድሚ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ በብዙሕ ሓጢኣተይ እርዕድን እንቅጥቀጥን ኣለኹ። ግን ከ ነፍሰየ ገና ኣብ መሬት ትነብሪ ካብ ሃለኹሲ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ ካብ ደቃተኪ ተነሲኺ ናብ መድሐንኪ ብንስሓ ኦ ኣምላኸ መሓረንን ኣድሕነንን እንዳበልኪ ተማፀኒ። ስብሃት ለኣብ ወወልድ ብመንፈስ ቅዱስ ሓደ ኣምላኽ ኣሜን። ይቕኒለን ወዲየን ሓቀይ ሃሎ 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 እሺ ኣዴና ኤልሳቤጥ ወዲየ እወ ቃልዮ ተስማዓልና መምህር ሳራ መዋዕል ሰብ ዘይውዳእ እሺ እኮዳቆን ወደ ሕረ ስብሃት መዋዕል ሰብ ዘይውዳእ እዚ ዓለም እዚኣ ንዘለዓለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምክንያት መሃለወክ ነይሩ። ግን ከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስቕላ ኣብ ዓራት ሓጢኣት ተሰጢሕኪ ኣብቲ እትህብዮ ኣብቲ ሸለልተኛ ከዳን ስጋ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸ በቲ ኣዝዩ ዘፍርህ ፍርድኻ እንስንብድ፣ ነቲ ዘለዓለማዊ ፍርድኻ እንብርክኽ፣ በቲ መለኮታዊ ነፀብራቃዊ ብርሃንካ እንቀጥቅጥ ኣለኹ። ኣነ ህሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እሞ ይቕረበለለይ እብል ኣለኹ። ይዜኒ ወዘልፈኒ ወላለም ዓለም ኣሜን ኣሜን። ኣቡና ዲያቆን ሳሙኤል ኣረዳ ይኩን ሆ ንጽሕቲ ድንግል ናብ ባርያኺ ትቕልጡስ ጥላ ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካበይ ያርሕቕዮ ነቲ ሓመምቲ ነፍሰይ ብኸንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕ ናበግስ እያ። ምክንያቱ ንስኺ ከኣለይተ ምሕረትን እቲ ልምን ኣላይት ኣደይኺ ኣደ ምንጪ ሂወተይን ንጉሰይን ኣምላኸይን ጎይታየን ኢየሱስ ክርስቶስ ተስፋይ ኢኺ ኣሜን። ሃብትና ፍሮይኒ ኦ ጎይታ በዛሊት እዚኣ ንዓሞ ብዚ ሓጢኣት ክንሓድር ሓልወና ዲያቆን ቴንክ ኦ ጎይታ በዛሊት እዚኣ ንዓሞ ብዚ ሓጢኣት ክንሓድር ሓልወና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ ንዘለዓለም ክብሪ ዝመልኦ እዩ ኣሜን። ኦ ጎይታ ከምቲ ኣባኻ ተወኪልናይ ዘለና ምሕረትካ ከምኡ ትኾነልና ኣዒንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም
وأملاخنا مدحنينا وتسفى كله وسنات مدري سمعنا وقيتا نسخة إيخا تبزع عليت إزي نزل ألم تدحننا تعقبنا آمين وقيتا بروح إيخامو فردخا محرني وقيتا بروح إيخامو حق أنتك أردأني وقيتا بروح إيخامو كبرخا أبرهالي وقيتا محرتك نزل ألم ينبر وقيتا نعخا نتقبار إيدكا ካብ ወለዶ ናብ ወለዶ መዕቆቤ ስለ ዝኾንካ ኣይትንፀገኒ ወጎይታ ንዓኻ በዲለ እየ እሞ መሓረኒ ንነፍሰይ ኣድሕና እናበልኩ እጥሊ ኣለኹ ወጎይታ ኣባኻ ተወኪል ኣለኹ እሞ ኣድሕነኒ ፍቓድካ ክገብር ከዓ መሓረኒ ንስኻ ኣምላኸይ ፈልፋሊ ሂወተይ ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብቲ ቁኑዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ወቅድሚ ዓለም ዝነበርካ ንዘለኣለም እትነብር ዘለኻ ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባኣካ ሎምን ኩሉ ሰዓት ንዘለኣለም ኣሜን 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 ውዴምስ ቀጽል እያ اوكي ልዑል ጎይታ ብኣኻ ብምእማን ንስምካ ምዝማር ሰና እዩ እሞ ምሕረትካ ኣብ ፀፅባ ሓቅነትካ ድማ ለይቲ ለይቲ እዘንቱ ኣሜን ኣሜን ኣማረ ዘነት ውዳሴ ስሉስ ቅዱስ እሺ ስማ ቦል መንፈስ ቅዱስ አምላክ አሜን ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቡኡ ዝተቐመጠ ኣብ ሕያዋንን ሞታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንቦን ወድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ በሳና ይቅረበለና ኦ ጎይታ ንሕማስ ብኻብ ፀሓየሞ ምንቲ ትቅድስም ካልካ ፈውሶም ኦ ጎይታ ነቶም ዝመቱ ኣቦታትና ነዴታትና ንኣሕዋትና ንሓንትናን ከዓ ነፍሰ ማዕረፍ ኦ ካብ ሓጢአት ዝኾንካ ጎይታ መሐረና ኦ ካብ ሓጢአት ዝኾንካ ጎይታ ርድኣና ልማንና ከዓ ተቀበለልና ክብርን ምስጋናን ብፍጽም ማዕርግን ቅድስናን ንዓኻ ይግባእ እሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንኣመሳና እንደገልና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን መምህር ትምኒት ምስጋና ንቅድስት ድንግል ማርያም እሺ ከመይ ሲሆን ምስጋና ንቅድስት ድንግል ማርያም ወቅድስት ምልእቲ ጸጋ ለጊዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነብስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክና ፍርዓት ስርዕና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተኣምነት ኣማላዲት ሓጢአትና ምእንቲ ክሓድገና ተዘከርና ኣሜን ኣዴና ኤልሳቤጥ መእተዊ ጸሎት ሃይማኖት alright
أؤدى حقኛ ብርሃን ነኽብረኪ እስማዕ ደለኹ እወ أؤدى حقኛ ብርሃን ነኽብረኪ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መፂኡ ከዓ ንነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕለልታኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን ኣሜን። ሓፍትና እልልታ ናይ ሃይማኖት ጸሎት ንሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋሕድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዛ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያ ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሊዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያ ጉባኤ ብዝኾነት ብሓንቲ ቅድስ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ምውታትን ንዘለኣለም ዝመጽእ ህይወትን ተስፋ ንገብር ኣሜን ኦ ጎይታ ጸሎትና ሰሚዕኻ ሓጢኣትና ሕደገልና ክርያላይሶን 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 ላይሶን ላይሶን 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 ክርያላይሶን ክርያላይሶን ላይሶን ላይሶን ሓውና መምህር ተኽሉ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብለግስኻን ሙሉኣት እየን ኦ ንኩሉ እትመልኽ እግዚአብሔር ኣቦ መሕረና ጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቅናን ብጀከኻ ረዳእ የብልናን ኦ ኣምላኽ ኣባና ሕደር ንበደልና ቅረታ ምሕረት ግበረልና እቲ ብድልየትናን ብዘይ ድልየትናን ዝገበርናዮ እቲ ብፍላጥን ብዘይ ፍላጥን ዝሰራሕናዮ ስውርን ጎድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ይኹን ምሕረትከ አኮበከ ማዕበሳነ በከ ምሕረትከ አምላክነ
ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደልና በደሎም ከም ዝሓደግናለዎም በደልና ንኣብሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሃይልን ክብርን ንዘለዓለም ናትካ ኢማዓምየን ኣወዝት ማርያም ብናይ ቅዱስ ገብርኤል መላክ ሰላምታ ሰላም ለክሎ ህሊናኸ ደንገል ይኸ ብስጋ ኹን ደንገል ይኸ ደ እግዚኣብሔር ፀዋት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽዩ ኦምልተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቓል ብሓሳብኹም ብክልዋሳትና ዝሓጣና እዩ ንስኻ ርሕሩሕን መብቀር ሰብን ስለ ዝኾንካ ምንቲ ትቅዱስም ካልካ ተዓርቐና ንሕደገልና ኣምላኽ ሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላም ክሕልወና ከዓ ናይ ሰላም መላእካ ለኣኸልና ብፀጋን ብርህራይን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻም ዝኾነ ውህወት መንፈስ ቅዱስን ምስጋና ይግባአካ ሕጅን ንዘለኣለም ዓለምን ኣሜን ነብሲ ወከፍ ሰዓት ዝፅለ ጸሎት ጎይታ መሓረና ምሕረትካ እውን ኣብዝሓልና ኣብ ነብሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ዝገደልካ ክርስቶስ እምና ኣልንዋኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት መላኻ ርሕሩሕነቶም ኣነ ዝቐደመዮም ሓጢአተኛታት ትምሕር ንሓጥብ ንስኻ ተመሊሲ ብሂወት ክነብር እምበር ሞት ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትቅድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ድማነና ትቐበል ሂወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽ ትምኒትና ሙስ መርሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያል ትብርድኣና ኩሉውናም ክንዕቀብ ብቅዱሳን መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍጠትካ ክንበፅሕ ሓድለና ንስኻ ንዘለኣለም ብሩኽ ኢኻ ኣሚን ወጎይታ ብቕዓት ግበረና ምስጋና ከምዚ ኢልና ክንጽሊ ሰማያት ትነብር ኣቦና ስምካ ይቀደስ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሃበና ናን ዝበደሉ በደሎም ከም ዝሓደግናሎም በደልና ንኣበሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ኣሜን ኣወዝቴ ማርያም ናይ ቅዱስ ገብርኤል ሰላምታ ሰላም ለክሎ ልናኸ ደንገል ይኸ ስጋኹን ድንግል ይኸ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋና ንኣምላኽ ይኹን እግዚኣብሔር ይቀበሎ ብሰማይ ይዕረግ ሕጂ እንመሃሮ ድማ ኣምላኽና ክንፈርየሉ ቅድሚ ኣምላኽ እሱ ይሓግዘና ስለ ዝነበረና ናይ ጸሎት ግዜ እግዚኣብሔር ኣምላኽና ክብርን ምስጋናን ይብፅሓዮ ካብዚ ብምቕፃል ከምቲ ልሙድ ዕለታዊ ትምህርቲ ኣብ ነብሲ ወከፍ ዓርቢ ካብ ሰዓት 6 ፈረቓ እንድሕሪ ቀትሪ ክሳብ 8 ፈረቓ እንድሕሪ ቀትሪ ዝወሃበና መጽናዕቲ መጽሓፍ ቅዱስ ንሎሙ ድማ ኣቦና ኣበይ መርጌታ መልእክቲ ጳውሎስ ናብ ሰብ ዕብራውያን ምዕራፍ 6 ክምህሩናዮም እግዚአብሔር ንዖም ተዛረባ አንደበት ንዓና ድማ ሰማዓይ እዝነ ልቦና ይሃበና ኣቦና ክሳብ ዝዳለው ንመልእኽቲ ዕብራውያን ምዕራፍ 6 ኣብ ክልተ ከፊልና ከነንብብ ኢና ማማ ሂወት ዕብራውያን ምዕራፍ 6 ካብ ቁፅሪ 1 ክሳብ ቁፅሪ 12 ከተንብብልና ካብ ቁፅሪ 1 ክሳብ 12 መምህር ሳራ ከዓ ካብ ቁፅሪ 13 ክሳብ ፍጻሜ ማማ ሂወት ነባብና ባኺ حراي ماما هيوت مايكروفون تعاطيات كلام نالباش I'm sorry وانا راح وانتني هنبيني خزارة تني sorry كلهم كم يمسيهم
معرف شدش أمين عبراويان معرف شدش خاب حادث قاع 16 اللي كان حكي لي حساب 10 تغلطة 10 أوكي ስለዚህ ናይ ክርስቶስ መጀመርታ ነገሩ ሓዲግና ብንስሕና ካብ ምውት ግብሪ ብእምነት ብኣምላኽ ብትምህርቲ ጥምቀት ብምንባር ኣእዳው ብትንሳኤ ምውታት ብናይ ዘለዓለም ፍርዲ እውን ከም ብሓድሽ መሰረት ኣይንሰርት እሞ ናብ ፍጻሜ ንሕለፍ ኣምላኽ እንተፈቒድዎ ነዚ ድማ ክንገብሮ ኢና ነቶም ሓደ ግዜ ብርሃን ዝበርሃሎም እቲ ሰማያዊ ውህበት ከዓ ዝጠዓሙ ተማቀልቲ መንፈስ ቅዱስ ዝኾኑ እቲ ሰናይ ቃል ኣምላኽን ሓይሊ እታ እትመጽእ ዓለም ከዓ ዝጠዓሙ እንተወደቑ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቕልዎ ብግህዶ እውን ዘላግጹሉ ስለ ዝኾኑ ከም ብሓድሽ ንንስሓ ክሕደሱ ኣይከኣሎምን እዩ እታ ብዙሕ ግዜ ነቲ ኣብኣ ዝወረደ ዝናብ ዝሰተየት ምድሪ ነቶም ብዛዕባኦም ዝሓርስዎ ዝጠቅም ፍረ እንተሃበቶም ኣብ ኣምላኽ በረኸት ትረኽብ እያ እሾኹን ዳንዴርን እንተ ኣብ ቆለት ግና ንቕፍትን ጥቓ መርገምን እያ መወዳእትኡ እውን ምንዳድ እዩ ኣትም ፍቑራተይ ኣምላኽ ነቲ ነቶም ቅዱሳን ዘገልግልዎምን እተገልግልዎም ዘለኹምን ግብርኹም ስሙ እውን ዝገበርኩምዎ ፍቕርኹም ዝርስዕ ገፍዒ ኣይኮነን እሞ ብኣኻትኩምሲ ከምዚ እኳ እንተ ተዛረብና ዝሓይሽ ንምድሓን ብዝኸውንን ንኣምን ኣሎና ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር ድንዙዛት ከይትኾኑስ ነብሲ ወከፍኩም ክሳዕ መወዳእታ ንምምላእ ተስፍኡን ንምጽናዕን ነዚ ትግሃት እዚ ኸርኢ ንደሊ ኣሎና ኣሜን ኣሜን መምህር ሳራ هراي دابو أملاك أبراهام تسفى كهبو كلو زمهللو كابو زعبي سلا زي رخبة بحقي نباركو كبارخكا الناب زحكو كبزحكا إيلو برسو محالة ከምኡ ከዓ ብትዕግስቲ ተጸበየ ነታ ተስፋ ረኸባ ሰባት በቲ ካብኦም ዝዓቢ እዮም ዝምህሉ እሞ እቲ ማሕላ ከዓ መጽንዒ ስለ ዝኾነ ንኹሉ ምጎቶም ይውድኣሎም እዩ ስለዚ ከዓ ኣምላኽ እቲ ምኽሩ ከም ዘይልወጥ ነቶም ወረስቲ ተስፋ أزيو كرأيهم يا تاشمو كوين فون متيا كوينة سلازي كأملاك اتم مخري كم زي الوط نتوم ورستي تسفى أزيو كريوم مسدلي بمهلا أب منغو آتوا بتن أملاك كهلو زه كهس لولن زي كعال كلتا زي الوضع نجر كيرنا نحنا نتعب قدمينا زلا تسفى نمحاز حديمنا زوزعنا برتو متصننا كنركب إنا نساد ما كمل ملحق نفسي دلدلتن صنعتن يامو نابتي يسوس كم معرق ملكة صديق نزال عالم لك كهنات بينو كم مراهي منتانا زعاتو وشتي اتي مقارجة اتأتونا تسفى علاتنا
آمين. أمين. علي وتسمع لنا الشيء كابس بمقتصاد مدرخ نبونا. كما يوعلكم حزب እግዚአብሔር ካብቲ ዝተፈላለናሉ ግዜን ሰዓትን ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ዝረዳእና ዝፈቀደልና ልዑለ ባህሪ ፈጣሪና ኣምላክ ቅዱሳን ናይ ባህሪ ምስጋና ይብፅሓዮ ብምክንያት ጾመ ፍልሰታ ናይ ኣዴና ቅድስት ድንግል ማርያም እዚ ኣገልግሎት ዝደው ኢሉ ነይሩ ንዑ ወዲእና بخمس خنمس زردعنا زدقفنا لولا بحري فتارينا أملاك قدسان ناي بحر مسجانا بصحيو كمتي حاولنا دياكون محاري زغلصو عديتنا نحواتنا نوين زنببو لومي ملغتي هاري قدس باولوس نابسب إبراهيم معرف شدشت إنا هنرئي إذا معرف زي كاب معرف حموش مقصلتا إذا مسئي زلو مخنياتو معرف شدش كجمر كله عرستي قبرلنا له حاولنا ما مرتخلو الشهر تغير كالنا صبو كاب قصر حموش معرف حموش مودات ازرعنايا كاب امنتكم كي تعالو تتنقو سلازي حساب 10 تخل تزلو مزي ناي معرف حموش زتتحاز ايه هاري باولوس نبراويان نمنفساو بسلت كخدو اتبابعهم ገና በመንፈሳው መዳይ ህፃንነት እንኳን ተነበሩ በመንፈሳው መዳይ ህፃናት እንኳን ተነበሩ ተስፋ አይቆረጽን ተቀዳማይ ስጉምቲ ክንዮ መባእታው ትምህርቲ መሰረት መሐዲው ከም ዝግባሃል ኮሎ ግን መሰረት አገደሳ አይኮነን ማለት አይኮነን ናብ ፍጽምና እተገብረ ጻውዒት هراي اتقدماي سقمتي كنيو مبعثاو تمهرتي مخاديو كم زخبሃል كله ግን መሰረት አገዳሲ ማለት አይኮነን ኣብ ቁጽሪ ሓደን ክልተን ስለዚ ናይ ክርስቶስ መጀመርታ ነገሩ ሓዲግና በንስሐ ካሞት ግብሪ በእምነት አምላኽ በትምህርት ጥምቀት በመንባር አዳው በትንሳኤ ሞታን በናይ ዘለዓለም ፍርድውን ከም በሐድሽ መሰረት አይንሰርትሞ ናብ ፍጻሜ ንሕለፍ መሰረታዊ ትምህርታት ክርስቶስ ካብ ኃጢአት ምንሳሕ ኣብ አምላኽ ምእማን ምጥማቕ ኣእዳው መንባር ኣብ ጥምቀት ኣብ ክህነት ዝሓመመ ሰብ ኣብ ምጽላይ ማሕተም መንፈስ ቅዱስ ዝህብ ቅብኣት ክህነት ናይ አገልግሎት ቅዱስ ትእዛዝ ዝህብ ስለዚህ ክልቲአን በሓንሳብየን ዘለዋ እቲ ቅብኣ ሜሮን ንብሎ ዘይድገም ምስጢሪ ማለት እዩ እቲ ንሕሙማት ዝቕባእካ ናይ ሕሙማት ዘይቲ ንብሎ ካብቶም ዝደጋጎም እዩ ማለት እዩ ስለዚ ቅብኣ ሜሮንን ናይ ሕሙማት ዘይቲ ማለት ጸሎተ ቀንዲልን በበይኖም ዮመይል ስለዚ ቅዱስ ቅብኣት ቅዱስ ዘይቲ ስለዝበሃሉ በሓንሳብ ተቐሚጦም ኣለው ስለዚ ተንክልተ ነቲ ዘይቅየር ቅብኣ ሜሮንን ነቲ ሕሙም ቅብኣት ናይ ምሕዋይ ቅዱስ ዘይቲ ትብል ዘለኻ ቅብኣ ቀንዲል ወይ ከዓኒ ናይ ሕሙማት ዘይቲ ማለት እዩ ድሕሪኡ ትንሳኤ ሙታን እቲ ቀንዲ ከተኩረሉ ዘሎ ናብቲ ምስ ተንሳእና ኣብ ጎይታ ንቐርቦ እቲ መንባርና ንዕኡ ንክኸውን እዩ ትንሳኤ ምስ በለ ዘለዓለማዊ ህይወት ማለት
ስለዚህ ናብ ዚአና ተወኪሩ ሐዋርያ ቅዱስ ጳውሎስ እስከናብ ትርእስ ነገር ንኺድል ምክንያቱ ኣብ እምነትኩም ከይትወድቁ ተጠንቀቁ ኢሉ ምሰምፀ ክሳብ ሓሙሻይ ምዕራፍ ኣብዚ ሕጂ ዘለና ሕጂና እንታይ ከይዱ ናብቲ መሰረታዊ ዝኾነ ምስ ድሕነት ዝተተሓሓዘ ምስ ህይወት ዝተተሓሓዘ እቲ ኩሉ ስርዓታት ልምድታት ሕማቕ ማለት ኣይኮነን ግን እቲ ቀንዲ መሰረት ካብ ሓጢኣት ምንሳሕ ኣብ ኣምላኽ ምእማን ምጥማቕ ድሕሪ ምጥማቕና ዝግበር ቅብኣ ሜሮን ትንሳኤ ሙታን ዘለኣለማዊ ህይወት እተን ኩለን ብድሕሪ ሕጂ ዝዛረበለን እውን ኣብዚአን ዝተመርኮሳ እየን ኣፀቢቕና ክነስተውዕለለን ከዓ እግዚኣብሔር ይደግፈና ናብ ፍፅምና ዝተገብረ ፃዋዒት ቁፅሪ 1-3 ናብ ፍፅምና ምኻድ ኣምላኽ እንተፈቒዱልና ከምኡ ክንገብር ኢና ኣብ ያዕቆብ እውን ተፃሒፋ ኣላ ከምዚ ክንገብር ኢና ኣይትበሉ ናቱ ስኻትኩም ግዜ ናትና ኣይኮነን ድሕሪ ደቂቕ እውን እንታይ መፅእ ኣብ ሂወትና ኣብ ከባቢና ስለ ዘይንፈልጥ ንሕና እንተለና ኣምላኽ ከዓ እንተፈቐዶ በሉ እዩ ዝብል ኣብ መልእኽቲ ያዕቆብ ምዕራፍ 4 ቁፅሪ 15 ስለዚ ኣምላኽ እንተፈቐዶስ እዚ ድማ ክንገብር ኢና ኣምላኽ እንተፈቐዶ ናብ ፍፅምና ምኻድ ኣምላኽ እንተፈቒዱልና ከምኡ ክንገብር ኢና ፍፅምና ክበሃል ከሎ ዕብየት ምግባር ጥራይ ዘይኮነስ ክሳዕ መወዳእታ ኣብ ክርስቶስ ጽኑዓት ምዃን ማለት እዩ ነቶም ከሓድቲ ብፍላይ ከዓ ብመንፈሳዊ መዳይ ምስ ዓበዩ ናብ ንስሓ ምምላስ ዳርጋ ፈፂሙ ዘይከኣል እዩ ንምንታይ እንተበልና ብፍልጠት ስለ ዝገብርዎ ዘለዉ እዩ እቲ ከቢድ ዝገብሮ ንኣብነት ኣርዮስ ምስ ተጋገየ ናይ ቤተ ክርስቲያን ዘይኮነ ናይ መጽሓፍ ቅዱስ ዘይኮነ ትምህርቲ ክምህር ከሎ ጴጥሮስ ተፍጻሜተ ሰማዕት ደጋጊሙ ይምዕዶን ይመኽሮን ነይሩ ኢሉ ኣብ በይኑ ጥራይ ዘይኮነ ከዓኒ ከምቲ ቃል ኣምላኽ ቅድም በይንኻ ዳሕራይ ካልኣይ ምሳኻ ውሰድ ዝብሎ ነቶም መማህርቱ ዝኾኑ ኣኪላስን ቴዎፍሎስን ይነግሮም ነይሩ ኢሉ ምስማዕ ምስ ኣበየ ውሳነ ወሲዱ ንዑ ምስ ኣበየ ናብ ናይ ዓለም ቤተ ክርስቲያናት ጉባኤ ኸይዱ ጉባኤ ቤተ ክርስቲያናት ዓለም ጌግኡ ብቃል ኣምላኽ ረቲዖም ንክምለስ 6 ወርሒ ሂቦሞ ክምለስ ኣይከኣለን ስለዚ ዋላ ኣርዮስ እንተሓለፈ እቲ ብኣርዮስ መገዲ ሰይጣን ዝዘርኦ ክሕደት ክሳብ ሕጂ ኣሎ ማለት እዩ ስለዚ ቁጥር 4 ነቶም ሓደ ግዜ ብርሃን ዝበርሃሎም እቲ ሰማያዊ ህበት ከዓ ዝጠዓሙ ተመቐልቲ መንፈስ ቅዱስ ዝኾኑ 5 ሰናይ ቃል ኣምላኽን ሓይልታት ዝትመጽእ ዓለምን ከዓ ዝጠዓሙ እንተወደቑ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቐልዎ ብጉህደውን ዘላገፅሉ ስለ ዝኾኑ ከም ብሓድሽ ንንስሓ ክሕደሱ ኣይከኣሎምን እዩ ስለዚ በደል ወይ ጌጋ ክፍፀም ከሎ ዓቕሚ ምብስኣን ዝፍፀማሎ ጽቡቕ መሲልካ ትገብሮ ግን ኣብ ቅድሚ ኣምላኽ ወይ ውፅኢቱ ጽቡቕ ዘይኮነሎ ደኺምካ ትገብረሎ ተገዲድካ ትገብረሎ ንጠቕሚ ኢልካ ትገብረሎ ብኽፍኣት ዝግበር ብጉርሒ ዝግበር እዩ ኣምላኽ ነዚ ብጉርሒ ዝግበር ጌጋ ሸለል ፈፂሙ ሸለል ኣይብሎምን ስለዚ ከዓ እንተወደቑን ወዲ ኣምላኽ ከም ብሓድሽ ንርእሶም ስለ ዝሰቐልዎ ብጉህደውን ዘላገፅሉ ስለ ዝኾኑ ከም ብሓድሽ ንንስሓ ክሕደሱ ኣይከኣሎምን እዩ ይሁዳ ንጎይታ 3 ዓመትን 3 ወርሕን ኣብ ዝወዓሎ እንዳወዓለ ኣብ ዝሓደሮ እንዳሓደረ ኩሉ እቲ ተኣምራት ይሪኦ ነይሩ እዩ ጌጋ ምዃኑ ከም ተጋገየ ምስ ኣመነ ናብ ጎይታ ክመፅእ ዝግብኦ ናብ ጎይታ ዘይኮነስ ናብ ኣይሁድ ከይዱ ኢሉ ናብ ኣይሁድ ስለ ዝኸደ ከዓ ባዕልኻ ትፈልጥ ኢሎሞ ማለት ሕጂ እቲ ክብደት ናይቲ ፈሊጡ ዝገብር ተም ፈሊጦም ሰዓር ሰንበት እዩ ከይፈለጡ ብዙሕ ዝብልዎ ዝነበሩ እቶም ፈሊጦም ነቲ ጉዳይ ዝጥንስስዎ ዝነበሩን በበይን እዩ ስለዚ ቁፅሪ 6 ግብራዊ ሓቂ ዳ እምበር ስነ ሃይማኖታዊ ሓቂ ኣይኮነን ስነ ሃይማኖታዊ ንስሓ ካብ ክሕደት ተቐባልነት ኣለዎ እዚ ብወገንና ዘይከኣል እኳ እንተኾነ ንኣምላኽ ገና ኩሉ ዘይከኣሎ የለን ስለዚ ቤተክርስትያን እንታይ ኣወሲዳቶ እቲ ዘይከኣል ተባሂሉ ዘሎ ሰብ ንክንሳሕ ኣብ ላዕሊ ፀኒሑ ንክንሳሕ
زلو عقب كبيد عقم رخيبون دحر تنسيحين بنسحة زي هدك حاتيات يلبون زيتي قانونا بتخريستيان زز مالتي كحدت زلو حدقاي كحدت زلو حدقا التوم بمنفس زبسلو سباتيل سلازي من يوم تم بمنفس زبسلو حد اوان برهان بريهلهم مالت بصقات امقت ولد املاخ زخونو سماوي هبت طعمهم بنسحة اب قدوس قربان زتساتفو تخافلتي منفس قدوس كوينوم مالت بقبአ ميرون ازي نيد انبروت ادناي باباسات ابيسكوبوسات زوكليو نتسناي قال املاخ طعمهم يومي نتزمص زلو حيلي طعمهم يومي سلازي إلو انت ودغو بنسحة انت ودغون ود أملاح كان بحدث نرأسهم سلسقلو بقه دون زلا قصلو سلسخونو كان بحدث ننسحة حدثو أي كألو مني اتهم بمنفس زبسلو سبات حد اوان برهان زبرهالهم بتأمكت مالتي برهان برهلهم كله مسل ولدجنت بسقات امكت سمايا وهبت مالت قدوس قربان تخافلت منفس قدوس كوينوم تخافلت منفس قدوس بقبአ ميرون نتسناي قال املاح كات عموميوم نتات مز زل حيل موال تعمومو يوم سلازي تحادغينا ناي تخدت نزو كله مس بصحخا نزو كله مس بصحخا زغبر ناي كحدت ودقت الجي خبيد يغبروي ابوታት ቤተክርስቲያን حدقو باتي تخدخ تديبو رحقاتي مو نلعل انداد يبكا مسكركا ازيخات انكو كن كاب شوعات درب صدفن كاب حدث درب صدفن بهبيني انت ودقو نود املاح كان بحدث نرسوم سلسقلو بغه دون زلا قصلو سلازخونو كبحدث النسحه حدثو اي كالمني موداق حاتيات رازيكونس كحدتي موداق مالت ابزي رقص رقيسكا ويا ابزي تحيزكا شتتلكا توقد قوي مالت كحدت جن نتتفلطو نتترداكان نجر النافلت كاي خلخا من صاق مالت زي مقبال مالت كريستوس كمستسأل كان كهنات فريساويان فليتومين اتوم اعوز مدبوهم تنسيو الى نغيرهم اي تنسئن كبلون اي قالوني جن دحر حجي تنسيو اي تبلو احنا ገንዘብ ክንበኩም ይናይሎም እዚዩ ተخحደት ዝብሃል ማለት ወድቀት ሸተትልካ ዓቅመሲንካ መሲልካ ትገብሮ ጌጋዩ ከሕደት ግን እናፈለጥካ ሕሊናኻ እናነቀፈካ ነቲ ትፈልጦ ነገር ነቲ ሓቂ ነገር ነቲ ኩንነት ነገር ምኽሓት ማለት ከሕደት ደይ መደይልካ ካብ ድንቁርና ወይ ጌጋ ኣይኮነን እናፈለጥካ ዝግበር ከሕደት እቲ ናይ ቀደም ኣማኒ خطفእ ይኽእል مستوم نقوليتا مصر أيوان مسمعون زستقلوا أيهود زمساسلي سلزي هورا قدس باولوس أب قدامي كورنثوس معرف 10:10 تايزبل اتدويلو زلو زمسلو كيودق يتنقق أبتا كحدت زلو حدقا إنا زلنا مخحات نعملاخ مخحات نحق مخحات كساب كندي حدقنيا زقبرو خاني كساب ناي من السح عقمخات تسنقق يقبر مالت قدر شوعات اتابو زح غزي نتبع زورد زنام الستير مدري نتوم بزعبوهم زحارسوا زتقم فره انت هابتهم كاب املاح بركات تركبيا شخون دانديرن تقولت غنا نقفتن طقامر جمنيا مودع تعاون من داتي بمثال غيرو سبات غرات حارسو املاح امنتهم ريون نتغرات بغزيو زنامي هبو سلازي خاب እግዚአብሔር ዝናም ተቀበሉ ከም ሓረስቶት ከዓ ኮስኪ ሰሙ ሓሪሾሙ ሁሉ ነገር ገይሮምሉ እዚ ሁሉ ተገይርሉ እቲ ግራት እሾኹን ዳንዴርን ተብቂል ስለዚ ብዛዕባ ግራት ኣይኮነን ዝዛረብ ዘሎ ካሓድቲ እንደገና ምጥማቅ ዘይኮነስ ብንስሓት ራዮም ክሕደሱ ዝኽእሉ ጥምቀት ኣይድገምኒ بتمكات مستتمقة امنته زخا حدقن بنسحة يملس تكأنونا بتغرسيان كوميز الززم
كحتي كم مخان مدري يوم زغصرو يوحنس أفوركي أب كند تقام فرا زفريو الشوخن دانديرن ترى يوم زفريو تنسيقو نمرقام كا تنسيقو نمرقام كا قريبوي أتي صبوق فرا زي فرقرات كله نقر تغيرلو زموصو صعبين سلازي أبانا كله نقر مسقبره أملاخ زقبرلنا اندزي استوعلنا اندزي تقبلنا بزعبا قرات جن بأبنت غيرو يكون امبر تسفى أب آتوم زي كونس أب أملاخ ترايب زقصلي تتسفى أب تتسفى ذهبنا أملاخ يزقصلي سلازي من تاينا سنحنا برسنا لا تخاتاتلنا هنكيد حادقين نت كحدت كحدت أبي ودك سب كحدت أبي وتأمنتي أزي حادقين نخت نسحون عقمة نخت ملسون ولا مسفلت كايو كنتنا يهودا سلازي كاب كحدت كنتن كاق إيمالتي سلازي كاب زر استزي نابينا خنسقر تا كحدت زبلا رسنا كنتسأنع متببعي سلازي كبير حدقا عند حراليو نتكبير حدقا مستتنقغة اتحياواي مخاري ويحياواي مرحي كابز حدقا زتوسألو إذن مقدي ألو إلي يحبرين سلازي نخنتسأنع كابت زمنسع حدقا كنملو نت حدقا كنسوغرون تغينو انتا يدليلو صنعاتن متببعان يدليل قصرت الشعاتن عسرتن أتم فقراتي أملاخ نتنوتهم قدسان زقلقلكم وان تقلقلون زلخم قبرهم نسمون زقبركم وفقرهم زرسع قفع أملاخ يكون نمو بقات خاتكم سخم زكوان تتزاربنا زحيش نمرحان بزخون نأمنا لنا سلازت كبدات نايتهم عبيتي مستقلصة انت عايز مو خمسة تداخينس من داخ رأي من داخ قبر رأي ما مرتخلو وسيلو تحتكاتات لنا نتليها إذا باوربوينت وسيلو خابز مسمر نعاير رأينا له جيري الله مثلا هيجي هراي تشعتن عسرتن هاتم فقراتي أملاخ ناتي ناتهم قدسان زقلقلكمون التقلقلون زلخم قبرخم نسمون زقبركم وفقرخم زرسع قفاء أملاخ يكون نمو بأخاتكم سك كم زكوان تتزاربنا زحايش نمدحان زخون نأمن اللوناي زي تبابعن زي صنانعن قال يدلي قصرت الشعاتة اتخبدات مسنقرة سبك التفو تسفاز سلز ورز مو خمزة تداوين الراي مسيلو ممرتخلو زي تبابعن زي صنانعن قال يدلي قصرت الشعاتة إذا مسنا عزي عبز السعب تغسي مالتا بعسرته تمسرته مخانو أفتح أملاخ منتو محداروي نعومن نسعرتاتومن أفلوت أهابولو نابسمو نهاريا باولس كملوخ أملاخ كلاي نقدسان بقد سالم قلقال نعمنت كريستوس مخنياتو نعاهم زقبل نعاي يقبل نعاهم سمع نعاي يسمع نعاهم زنعاقه نعاي نعق نعاي زنعاقها نبو نعاقه سلازي اتي مصننع كهب كله بخمي كنصننع كم زلنا كندزيوم زاخلو السبات اندحر زودقو خينم مسودو خا اندحر زين السحو خينم دامو نحنا حتى نحنا دخمات انتي كنقبرينا زبل تسفا مقراص كيمص منتي اتي مصننع بخمي كم زركب ات موغس بخمي كم زركب دغاغيمو يغلص مالتي قصر عسرت حدن عسرت خلتن نتوم بأمنتن بتعقس النتا تسفاز ورسوا من انت ختمسل هو منبر دنزوزات كي تخونس نفس وكبكون كسع مودعتا نمملاء تسفون نمصنعن إذا تجهاد زخري ندل علونا سلازي نتوم زودقون دار أنا تسفاهم قرر زي كونس نتوم بأمنتن بتعقسن بتسفان نتي كبير صار سجيرهم زي تعودون دار أنا نعقم زعوت أملاخ عود كبناي هوري يعقوب سمايكم متأجستوا لأيوب
إلو نتوم استعجسوا نمسجنا مالون نهونا استبصهم لألا تعجسوا مسبلة تعجست أيوب سمعهم علىهم زابير كم يجرونت مكرا خمسة خالو كابت كمكرا خم يجرو خمس دبسوي نتوم بإمنة بتعجسن نتات تسفى زور سوا من أنت تمثلهم أمبر دنزوزات كي تخونس نفس وكفكم كسع مور داتا نمملأ تسفون نمصنعن إذا تجهد زخري ندل علون نايل كسع مور داتا بزيت هكيت كتصنع تخيل بخمينا بزيت هكيت كسع مور داتا كنصنع نخيل جهات بإمنة بتعجستن هبقصر حدا عسرت حدا مالتي نتوم بإمنة بتعجستن تسفاتات زورسو بمثال فرز أنعات كسع مودعتا ملؤ تسفاي ويتانا المرحنا نيس كريستوس كبر نزخرسو ميخون وزيس سأزلفة تأجستو وقتو يدهن اتخساب مجرشا زعجس نسو خدحيني بتعجستكم وتاتريوا لنفسكم لنفسكم بتعجستي كتاتر سلازي اتي تعجستي مالت اتي قويتا زعيلو مالت قويتا زعيلو اتمودا تزبهال كندري معالته كندري عمد تسبينا زي كونس كسابتا أملاخ زعيلو بالتسفى مصباي مالت سلازي تسفى أملاخ صنعي تسفى مصنع عن بخمي كم نصنع اتي حدقا نايكهدتيلو بخمي كم نصنع تبابعو حجخا تسفى أملاخ صنعي قدر 10 أملاخنا أبراهام تسفاخه بخلو زمحللو خاوز عبس سلازي رخبه بحق النابرخكو كبارخكا النابزحكو خبزحكا إلو برأسو محله حواريا باولوس صنعات كوينو مثلا كقصليلو نتقويتا زاعتو مبسعتات توكل تزقبرو مخان قلسي أبراهام أملاخنا أبراهام زاعتو مبسعة زفترت 10 توكلته كاب كلتا خساب سلسته معراف 20 كلتن كاب 10 شريشه خساب 10 شوعته سلمنتاينا أبراهام بمخنيات تزيلوت قال كدانو زرع محل أملاخ أب أملاخ كتأمامنو يخليهم إذا خا نبتي معراف شوعات تزركب بزعبا ملكس يدك زجلس رأس نجار نخملس مجدي نخملس مجدي يخفتلناي قطري 15 تسفى أملاخ صنع عيوي أملاخ بتزلعله كم خا بتعجز تتصبي نتات تسفى رغبة بزعبا بابرهامي كم خا بتعجز تتصبي نتات تسفى رغبة أملاخ بتزلعله خبري جزاء رؤسه محلا زي محلا أملاخي نمحلا وحسنات ذهاب دما أملاخي هلاوا أيهود كريستيانات أملاخنتنا أبراهام كباروخون كبزحون زاتو مبسعة كم زحلوا زري ينيرون مزمور داويت معراف 110 قصر 4 بمسرت إزاز ملكس يدك بزعب حدا كاهن إيات الزاربي مزمور داويت 110 قصر 4 تأزاز ملكس يدك بزعب حدا كاهن يعني إتا مزمور داويت 110 قصر 4 زركم مبسعة بمحل أملاخ يو تراغا كيسوي أملاخ نتي أبزا فترات 20 كلتن أبراهام زعتو مبسعة معراف 20 كلتن مالت እግዚአብሔር ወድኻ ሰዋአለይ ተፍቀረን እንትኾን ካይሉ ነቦና አብርሃም ሓቲትዎ አቦና አብርሃም ስለምንታይ ከይበለ መገዲ 3 መዓልቲ ከይዱ ካራ ኣብ ክሳድ ወዱ ኣቐሚጡ ብድሕሪኡ ድምፂ ሰሚዑ ብሓረግ ዝተተሓዘ በጊዕ ሂቡ ኣብ ወድኻ ሕማቕ ኣይትግበር ኢሉ ነዚ ዝረኣየ እዩ ቁፅሪ 20 ምዕራፍ 22 ዘፍጥረት ንኮለና አቦና አብርሃም መዓልታተይ ክርኢ ፈተወ ريو خا تحقوس سيلو عبد وانجيل يوحنس معرف شو منته كزارب كله 4-5 عمد زي جبر كابراهام كاري خايلهم كابتي زوجرم روملو عبنا جريل ما سلازي أبونا أبراهام أب حديث كدان نتحلال جنشل دي سوا قالوا مستير حديث كداني سلازي مس ملكس يديك تحاحزو زمس أزلو سلازي حدا جزين تايز هنا يتم عراف انت لنا ملس يلنا بفلاي كدقاقن كله تمعراف انت هيزول لنا دقيمنا خنا ببا صبغي
أمون مخان نتا أملاخا مزمور داويد 110 زاءته مبصع أمون مخانو زريب أبوها كريستوس كم كهنة أرون زي كونس كم كلمة ملكة يدك نزل عالم كهن كم زخون ما حاله فللي كهنة أرونن كهنة ملكة يدكن انتاي إيه كهنة أرون مجمرتان مودعتان زلوه أب مسوعة بوليكيدان أم مسوعة إنسان مسوعة أخلن سلا رأسون سلا هزبون زقربو كهنة إنيري ناي ملكز يدي كهنة جن مودعتان مجمرتان زي ولو كم بوليكيدان بمسوعة أخلن بمسوعة حرودون زي كونس أب بوليكيدان كله بوينن بسرناين مسوعة زقرب زنبرة زلا علماوي كهنة ناي قويتانان مرحنان إسكريستوس كهنة يوزا ملكتي كمو خاء بتعقست تتصبي نتا تسفخ رخبايل قطري 15 كمو خاء بتعقستي تتصبي نتا تسفخ رخبا أبونا إبراهيمي أملاخ فسيمو هالراي زعبير يدقفكم حونا من مرتخلو ምናልባት ኖት ንሕዝ ዘለና ደጊፉን ኣሎ ሓውና መምህር ተኽሉ ቁፅሪ 5 ዝነበረት ጥቕሲ 15 ማለት እያ ኣገልግሎት ካይባርኽ ከምኡ ከዓ ትዕግስቲ ተጸበየ ነታ ተስፋ ረኸባ ኣምላኽ ፈጺሙ ስለ ዘይልወጥ መብፃዕታት ኣምላኽ ዘተኣማምን እዩ መብፃዕታት ናባና ንምርካብ በትዕግስቲ ክንጽበእ ኣሎና መብፃዕታት ምክንያቱ ጎይታ ግዜ እዩ معاسي كم زقبر إجزابير سلازين نفلت نحن أو دوارح قميدنا نا إجزابير أو دوارح كن تكميز معدنا نأمنتنا زدقفوا زدقفا كلتا نقرات الويل زي الوطان سنكا مبسعان محلان أملاخ مبسع أملاخن محلا أملاخن أملاخ أمون سلازخونا نتتوها بنا تسفاخن حزو بسنوع نتبابع إناي تسفى أملاخ صنوعي أباينا زلنا تسفى أملاخ تسفى دحنيتي لكع كملهك وي أنكر إيو اتملهك وي أنكر الزم عبل وي شقر كقات مننا هلو أب امنتنا سنعنا دو كنبل يحقزنا خمون كاب متحال دما يعقوبنا أنكر مراخب تطو كبلا انت دا أدلين كبيد ميزان زلوه ناب كل وجنات يزرقوا أمه أبتم معبل تعمركب كي تنقاسقست كندتز دليلته جزية كتصنح زخ إلى ميزان زحلي سلازي أتي معبل كبها كله عاشقرات أب هوتنا أب بتخرستياننا بسدارنا بحدارنا أب حبرة سب أب كل زقات مننا شقرات أب إمنتنا زتصنع إمنتنا زدرع عمبر كاب إمنتنا زقعست خون كم زي يقول لي تسفى زي السعبيو رقصيو كتعاملوا تخيليها صنع زي لواتي هنا بزعبات تسفى قرلز كله أبتزرع تسفى مقبار تسفى يكونن أبت تسفى زي بلوز مسل تسفى مقبار جن تسفى أبونا إبراهيم ممات سجون ممات ما حس إنسان النار أيه نأمنت أيده خمني إذا تسفى زي ناب هلاوي أملاخ ناب قدسان مجدي خفل كل جزية مسدحنت كم كريستيان تان صبية حنتيه أبزي صبوق وخون حماق صقاب وخون تميت وردت وخون كبرتي هالو تاني صبايا حنتقن أبتا سمايو زي تسفازي ناب هلاوي أملخ ناب تقدس قدسان مقادي خفتي كل زي نزيعين أنا حتى ساوعيتي لو من تخين ويصبح تخينو أبكر ما أملخ تأتو كل خص كفو أي دي بزح صبغي صلوتي دي بزح حميتي لنا كم كريستيان كم دك أملخ أزيو تسفانايل مدمدمتا أملاخ تسفى أملاخ صنعي قويتانا يس كريستوس كم قدامي متن كمال دلنا درو كهن كوينو نابو آتيو ألو قويتانا مرحنا يس كريستوس كحاسي مدحاني تبيجاوي بزعبا أبزبنا سقاوي إن دحرنا سقابرو أبزن سلستين زين كا
ملأخ كونه نبي كونه هواريا كونه سماعت كونه ولا حدا كقبره يكل قويتا إيسوس كريستوس مدحانيو تبجاويو كحاسيو سلازي حدا حيال بحيلو تتقيمو كابت زلخايو كدحنك كابت زلخايو حداقا كابت زلخايو بارنت كدحنك كاخيلي حيلو تتقيمو سراوي تتقيمو ويغنزو تتقيمو تا كحاسة بلاغن تبجاوز بلاغن هيواتو بمبجاو هيواتو بمخفال لكا كانت راي ناب ايهودنت نبره وشتا بيت مقدس كاتو سلازخيل ويتانان مدحنا إيسوس كريستوس كا ابيمان املاخ سلازلو ويتانان مدحنا إيسوس كريستوس اتزلعله ليك كاهناتي اب حديث كدان ليك كاهنات ناي بيت ክርስቲያና ጎይታ ኢየሱስ ክርስቶስ ሓደ ንሱ ጥራይ እዩ ስለ ቃላቱ እግዚአብሔር ዝተመስገነ ይሁን ስለዚህ ጎይታ ኢየሱስ ክርስቶስ መድኃኒ ከሐሲ ተበጃዊ ዜና ጸቢቅና ንሐዘን ሕራይ መደምደምታ ቀዳማይ ክሕደት ማለት ታይ ማለት كحالتي نابتناي قدمهم كريستياناو امنت لمدخ ملسو زي كيلو سلمنتايو ابلعول بوتا ابلعول حلافنت لعول صغاز تقبل سب مسودق نمنتايو بقربا زي ملس سلازي ناي بيتروسن ناي يهودان جيغاتا ترينيم بيتروس كملس كيلو يهودا خملس ايكالن بيتروس بنبعاتنا بغيتا سلز تملسه نبعاتو تقبل له يهودا نغويتا زبان غيرو ناباي هود سلز خده بو غيرو طفي خابز خمس سورنا قصر سلسته امنتن تعجستن زتواهبنا معدا ارزينا انترينايو اذا اب كريستياناوي هيوتنا انتاي صلوا الله امنتن تعجستن زتواهبنا معدان ارزينا انترينايو اذا هي اب كريستياناوي هيوتنا انتاي صلوا الله بانصارو امنتن تعجستن نزتواهبنا معدان شلل تننا سعبيون خنتاي رابعي نام معقب خنهدم زخلنا بخمي ملكيو نابت معقبينا نابت نهادملو انبا زهادملو انبا يلولو كمي غيرنا انا نابت معقبي كنهدم نخيل سلغالاتو እግዚአብሔር ዝተመስገነ ይሁን ክብርን ምስጋናን እግዚአብሔር አምላክ ንመልእክት ቅዱስ ቤተ ክርስቲያን ጽኒልኩም ስለሰማዕኩሞ ኣብ ትገብርዎ ጸሎት እግዚአብሔር ጽኒሉ ይስማዓኩም ስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክብር ለዓለመ ዓለም አሜን ስለቃላቱ እግዚአብሔር ዝተመስገነ ይሁን አፈጺሙ አጀሚሩ ዘፈጸመና ናይ ባህር ምስጋና ይብጽሐዮ ንዝቅጽል መደባትና አውደ ምህረት ናብ ሓውና ዲያቆን መሐሪ نزمهارنان زغسصنان لولا بحري እግዚአብሔር አምላክ ክብርን ምስጋናን ይሁን ነቦና በመርጌታ ቃለ ሕይወት ይስማዕልና ነዚ ጽሑፍ ንዘዳለወ አውና መምርቶ ኩሉ ድማ እግዚአብሔር አምላክ አገልግሎቱ ይባርክ አራይ ካብዝ በመቅጻል ከም ፈቃድ አምላክ ከም ትልሙድ መዝሙር ካብ ጉባኤ ክልወናዩ መዝሙር ዝተዳለወ እንተሃልዩ ብፍላይ ዘሚሩ ዘይፈልጥ ቀዳምነት ንዕኡ ወይ ንዓኣ እሺ መዝሙር ዝዝምር ካብ ጉባኤ እሺ መምህር ትምኒት هذا سبت زي هذا زمرين انت دي تغاكيه دخنا دمصي سمعكن يدون حفد بليلن ناباخي مالتي مش اوكي سنقابل مردين نفس كتسن هذا المحامي امين الله أنس بفقرة المزمور كان فعلا نحكي زمرين تنتكم سنكرين علقو أنس بفقرو
እካፈል ካብ ዓብይ ክብሩ ፀግኡ በዚሑለይ ፀኒኦ ሓይለይ ፀግኡ በዚሑለይ ፀኒኦ ሓይለይ ንሳይ ተዘይነብር እቲ ተዋጋኢ መንኮን መድሓነኒ ካብ ሕሱም ፀላኢ ነድሪ ቆጥዕኡ ኣባይ ምስ ፈሰሰ ንሱ እንድዩ ብቅፅበት ቁስለይ ዝፈወሰ ምሳዩ ተሓያል ጅግና ነፍሰይ ካብ ክፉ ዘድሓና ስለ ስሙ ናጊፉኒ ናብ ዕረፍቱ ኣትዩኒ ኣለኹ ኣነስ ብፍቕሩ እካፈል ካብ ዓብይ ክብሩ ፀግኡ እዩ በዚሑለይ ፀኒኦ ሓይለይ ፀግኡ እዩ በዚሑለይ ፀኒኦ ሓይለይ ከም ሽደን ኣንበሳ ብግርማ ኸሊሉ ኣብ ዝቃወሙኒ ቅልጽሙ ኣልዒሉ ደጌታት ፀላተይ ብሓይሉ ሪሱኒ ካብ ዓወት ናብ ዓወት ታሰጋጊሩኒ ቀቅድመይ ንሱ ሓሊፉ ብየማነይቱ ደጊፉ ኣጋረይ ከየንደል ህፃ ኣሕሊፉን እንዲሁ ካብ ቃፃ ኣለኹ ኣነስ ብፍቕሩ እካፈል ካብ ዓብይ ክብሩ ፀግኡ እዩ በዚሑለይ ፀኒኦ ሓይለይ ፀግኡ እዩ በዚሑለይ ፀኒኦ ሓይለይ መንገዲ ኣለዎ ኣብ ባሕሪ እግዚኣብሄር ንዓይ ዘድሕነሉ ዘይብፃሕ ዘይምርመር ናይ ኣኽራን ኣምላኽ እዩ ጥራይ ዝብል መን እዩ ኣብ ቀላት ጎላጉል ዕርዲ ኮይኑን እንድዩ ኩምራታት በረድ ኣዝኒቡ ልቦም ብፍርሒ ሰሊቡ ከም ሑፃ ምድሪ ዘሪዎም ካባይ ቅልጡፍ ኣርሒቕዎም ኣለኹ ኣነስ ብፍቕሩ እካፈል ካብ ዓብይ ክብሩ ፀግኡ እዩ በዚሑለይ ፀኒኦ ሓይለይ ፀግኡ እዩ በዚሑለይ ፀኒኦ ሓይለይ ኣለኹ ኣነስ ብፍቕሩ እካፈል ካብ ዓብይ ክብሩ ፀግኡ እዩ በዚሑለይ ፀኒኦ ሓይለይ ፀግኡ እዩ በዚሑለይ ፀኒኦ ሓይለይ ስለ መዝሙሩ እግዚኣብሔር ይክበር ይመስገን። ስለ ዝተሃበኒ ዕድል ይመስገን። ኣገልግሎት ካብ ባረኽ ዲያቆን ሓዊና ዝለዓለ ስሜተ ክህነት የብፅሕካ ቴንኪ ስለ ዝሃብካኒ ዕድል ዝማሬ መላእክቲ የስምዐልና ብጣዕሚ ጣዕምቲ መዝሙር ኣለኹ ኣነስ ብፍቕሩ እካፈል ካብ ዓብ ክብሩ ፀጉኡ በዚሕለይ ብኡ ፀኒዑ ሓይለይ እያ ትብል ተኣዝማች እታ ትሕዝቶ ከዓ ነዚ ኣዝማች ፅቡቅ ጌራ ተስፋ ሓንተ ብርሃን ትገልፃንያ ዝማሬ መላእክቲ የስምዐልና መምህር ትምኒት እሺ ካብዚ ብምቕፃል ነዛ መዝሙር ክንሰምዓ ፀናሕና ብቃል እግዚኣብሔር መሰረት ካብ መፅሓፍ ቅዱስ ጥቕሲ ብምጥቃስ ከነስተንተና ናባኹም እቲ ሓያል ተዋጋኢ እግዚኣብሔር ምሳይ እንተዘይነብር ካብቲ ሕሱም ፀላኢ መን መድሓነኒ ነይሩ ንሱ እዩ ስለ ስሙ ኢሉ ኣናጊፉ ናብ ዕረፍቲ የእቲኒ ትብል ነይራታ ቀዳሚት ኣዝማች እታ ካልአይቲ እውን ደጌታት ፀላእተይ ብሓይሉ ሪስኒ ብሓይልና ተቃሊስና ስዒርና ደይኮነ እግዚኣብሔር ብሓይሉ ካብ ዓወት ናብ ዓወት ከም ደሰጋግረና ቀቅድሜና ሓሊፉ መገድና ከም ደቅንዕ ብየማነይቲ ኢዱ ደጊፉ ኣጋርና ከየንደል ህፃ ዘድግፈናን ዝመርሐናን ኣብ ድላይና ዘብፅሐናን ምዃኑ ኣብ ባሕሪ ኣብ ምድረ በዳ ኣብ ቀላት ጎልጎል ኣብ ስንጭሮ ኣብ ኣኽራን ኣብ ኩሉ መገዲ ከም ዘለዎ እግዚኣብሔር እትገልጽ ሰፊሕ ትሕዝቶ ዘለዋ መዝሙር እያ። እሺ መጽሓፍ ቅዱስ ጥቕሲ ብምጥቃስ ከነስተንትና ናባኹም
ክንሰማዕ ፀናሕና እንዲና እታ መዝሙር ሰዲዳትለ ያላ መምህርት ትምኒት ኣለኹ ኣነስ ብፍቕሩ እካፈል ካብ ዓብ ክብሩ ፀጉኡ በዚሑለይ ብኡ ፀኒዑ ሓይለይ ምሳይ ተዘይነብር ትተዋጋኢ መን ኮን መድሓነኒ ካብ ሕሱም ፀላኢ ነድሪ ቁጥዑኡ ኣባይ ምስ ፈሰሰ ንሱ እንዲ ብቅፅበት ቁስለይ ዝፈወሰ ምሳዩ ተሓያል ጅግና ነፍሰይ ካብ ክፉእ ዘድሓና ስለ ስሙ ኣናጊፉኒ ናብ ዕረፍቱ ኣእትይኒ ከም ሽደን ኣንበሳ ብግርማ ከሊሉ ኣብ ዝቃወሙኒ ቅልጹሙ ኣልዒሉ ደጌታት ፀላእተይ ብሓይሉ ኣውሪሱኒ ካብ ዓወት ናብ ዓወት ኣሰጋጊሩኒ ቀቅድመይ ንሱ ሓሊፉ ብየማነይቱ ደጊፉ ኣጋረይ ከየንደል ህፃ ኣሕሊፉኒ እንድዩ ካብ ቃፃ መገዲ ኣለዎ ኣብ ባሕሪ እግዚኣብሄር ንዓይ ዘድሕነሉ ዘይብፃሕ ዘይምርመር ናይ ኣኽራን ኣምላኺ ጥራይ ዝብል መን እዩ ኣብ ቀላት ጎልጎል ዕርዲ ኮይኑኒ እንድዩ ኩምራታት በረድ ኣዝኒቡ ልቦም ፍርሒ ሰሊቡ ከም ሑፃ ኣብ ምድሪ ዘሪቦም ካባይ ብቅልጡፍ ኣርሒዎም እያ ትብል ካብ መፅሓፍ ቅዱስ ብዙሕ ክንጠቅስ ንኽእል ኢና እሺ ቦና መዝሙር ዳዊት መበል 114 መዝሙር ዳዊት መበል 114 ካብ ቁጥሪ 1 ምሽ እሺ መዝሙር ዳዊት መበል 114 ካብ 1 ክሳብ 4 ከንብባየ ኣብ ገዛ ሁላትና ነንብባ እግዚአብሔር ምሳና እንተ ዘይነብር ሲ ይበል እስራኤል እግዚአብሔር ምሳና እንተ ዘይነብር ሰብ ክትንስኡና ከለው ሓርቆቶም ኣብ ልዕሌና ክነድድ ከሎ ሽዑ ብሂወት ከለና መዋሓጡና ሽዑ ማያት መጥሓለና ውሒዝ ብልዕሊ ነፍስና መዋሓዘ ሽዑ ዕቡይ ማያት ብልዕሊ ነፍስና መሓለፈ ነይሩ እቲ ንምንጫቶ ኣስናኖም ክንከውን ዘይወፈየና እግዚአብሔር ይባረኽ ነፍስና ከም ዑፍ ካብ መፈንጠራ ሃዳናይ ኣምለጠት መፈንጠራ ተበትከ ንሕና እውን ኣምለጥና ረድኤትና ብስምቲ ሰማይን ምድርን ዝገበረ እግዚአብሔር እዩ እያ ትብል ኩላ አንቢበ ያለኹ ክሳብ 8 ቃል ሕይወት ተስማዕልና ቦና حراي كالوت ፀጉኡና ሻዕ ከም ዝበዝሐልና ሃይልና እግዚአብሔር ምዃኑ ካብ ዓወት ናብ ዓወት ካብ ክብሪ ናብ ክብሪ ከም ዘሰጋግረና ንሱ ሓያል ጅግና ተዋጋኢና ምዃኑ ብሓይሉ ከም ንስዕር ብሓይሉ ከም ንሳገር ብሓይሉ ከም ንበፅሕ ብዙሕ ትሕሶ ኣለዋ እዛ መዝሙር ካብ ፀላኢ እናገፈሉ ዋልታና ዕርድና ፀግዕና ምዃኑ ብሓዊ ማይ ብኩሉ መንገዲ ከም ዘለዎ ሓውና ዲያቆን ሳሙኤል ቀዳማይ ዮሐንስ ምዕራፍ 4 ቀዳማይ ዮሐንስ ምዕራፍ 4 ወደ 10 እሺ ኣምላኽ ባዕሉ ስለ ዘፍቀረና ብናይ ሓጢያትና መተዓረቂ ክኸውን ኢሉ ድማ ወዱ ስለ ዝሰደደልና እምበር ንሕና ንኣምላኽ ስለ ዘፍቀርና ኣይኮነን እታ ፍቕሪ በዚኣ ቀዳማይ ዮሐንስ ምዕራፍ 4 ቁጥሪ 10 ቃል ሕይወት ተስማዕልና ሓውና ዲያቆን ሳሙኤል ንሕና ብዝገበርና ግብሪ ፅድቂ ወይ ንሕና ስለ ዘፍቀርና ደይኮነ ኣምላኽ ብፍቕሩ እዚ ኩሉ ነገር ከም ዝገበረ ምስታ መዝሙር ትኸይድ እያ ቃል ሕይወት ተስማዕልና ሓውና ዲያቆን ሳሙኤል እሺ ካልኦት
ዲያቆኖም ኣነ ክፍትን ኣቲን ሂወቴ ማማ ይኸው ምስኣት ከይድ ኮይና ተሰሚዓትኒ ዘላ ኣብ ዘተንትነ ፅናሕኹ ሮሜ 37 ምዕራፍ 37 ኖ ምዕራፍ 8 37 39 ስለት ሚሲ ሌለ ሶሪ ክስተገር ያለኹ መሰለኒ ፅሒፈያስ በሸ እወ 8 38 39 ሞት ኮነ ወይ ህይወት መላእኽቲ ኮኑ ወይ ገዛእቲ ዘሎ ኮነ ወይ ዝመፅእ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ ካልእ ፍጥረት እውን እንተኾነ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቕሪ ኣምላኽ ኮቶ ክፈልየና ከም ዘይኮነሉ ኣረጊፀ ኣለኹ እሞ በዚ ኩሉ በቲ ዘፍቅረና ኣፀቢቕና ንስዕር ኢና ንዕኡ እንተፍቂርካስ ካብዚ ኩሉ ከም ንስዕር ከም ኣያኻታ ናይ ትምኒት ሓፍትና ከዓ ብጣዕሚ ፅብቕቲ መዝሙር ብዙሕ ክስታይ ኣለዋ ግን እዚኣ ምስኣት ትኸይድ ኮይና ክስታይ ተሰሚዓትኒ ቴንኪዩ አሜን ብውይ ንስዕርዋ እግዚአብሔር መስገን ቃልዎ ተስማዕልና ሮሜ ምዕራፍ 8 ካብ 37 ክሳብ 39 እሺ ካልኦት አረ ጊዜና እንጠቀመሉ እኩል ጊዜ የለና ገና 38 ደቂቃ አለና ንክንወድእ ኣራይ ድተዳልኹም ተዚሃሊኹም ኣብ መንጎ ሓሳብ ተመፂልኩም እውን ክትነግሩኒ ትኽእሉ ኢኹም እቲ ግዜ ክንጥቀመሉ ግን ናብቲ ሎሚ ዝተምሃርናዮ መልእክቲ ጳውሎስ ናብ ሰብ ዕብራውያን ምዕራፍ 6 ካብ ቁፅሪ 1 ክሳብ መወዳእታ ናብኡ ክንከይድ ኢና ቁፅሪ ክንዲዚኣ ኣውፅለ ይበሉኒ እቲ ግዜ ናይ ጉባኤ እዩ እንታይ ተማሂርና እንታይ ኣስተንቲና እንታይ ኣስተውዒልና ምስ ጉባኤ ሓሳብና ነካፍል ብድሕሪ ከዓ ሕቶ እንተለና ድሕሪ ኣስተንትኑ ከዓ እቶም ሕቶ ዘለና ከዓ ክንሓትት ኣብ ቦታት ኣብ ማእከልና ኣለዉ ክምልሱልና እዮም ኣለና ዶ ሎሚ እዚኣ ተማሂረ ክንብል ንኽእል ኢና ዝኾነ ነጥቢ ልዒልና ምንም ኣይሓዝና እንዲና ካብ ዝኸዋብና ፅንሐ ተደይ ተረዲእና ተደይ ሒዝና ከዓ እዚኣ ኣይተረድአትንን ኢልና ንሕተት
الشيء ما أصلي إفيسون 4 إفيسون معرف 4 كاب حادة كساب 15 سديدات لنا الله أستنتنا نايتا مزمور يا مسلني إفيسون 4 كاب حادة كساب 15 نوح إلانديا خلا ينبباني نيشتي كنببي بكريستوس حدا إنا تبلتار استي دقيم أنا أسر بقويتا نتي تتصوعكم ولتصوع بقعاتكم كن كتملالسو أمعدكم اللغو بتحتنا زبلن بلوهاتن بهداتن حد حدكم بفغر إنا تتصاوركم نتي حبرة منفس بما أسر سلام غيركم كتحلوه تقادلو كم تبحانت تسفى تصوعهم تتصوعكم دما حدا سجان حدا منفسنيو حدا قويتا حانت امنت حانت تمكت تلعلو كلهم بكلن أب كلن زلو حدا أملاخن أب بكلن نسو أيو تبلك ساب قطر شو دشان بيبيالغو قالي هو تسمع لنا تينكيو ماما أصلي أب سكرين لنا نايلو من باب نايلو من تمرتنا النام ببناون كنستانتن غدينا ዲያቆን ማነ ዶ ሓንቲ ክሓትት ما جمرت أبرهلنا ما أستنتنو ጽቡቕካ ኣጽኒዕካ ስለ ዘዳለኻ ትጽሑፍ ጽሙቕ ኣቢልካ ገለ በለና መጀመርታ ኣትሊስት ኣቦታትና ኣለዉ እንዲኦም ንዕኡ ደኣ ገንሲ ምናልባት ነታ ከም ሕቶ ኮይና ትቐርብ ኢለ ዝግምታሲ ንመንፈስ ቅዱስ ዝፀረፈስ ኣይሕደገሉን እያ ትብል ነው ኣብ ማቴዎስ 1231 ከምኡውን ኣብ ማሪቆስ 318 ንመንፈስ ቅዱስ ዝፀረፈ ግና ሓጢኣቱ ንዘለኣለም ይኹኖ እምበር ንዘለኣለም ሕድገት ከም ዘይግበርሉ ብሓቂ ብለኩም ኣለኹ እዩ ዝብል ግን ዝኾነ ይኹን ሓጢኣት እንተ ደኣ ተነሲሕካስ ይምለስ እዩ ኢልና ተማሂርና እሞኒ እዚኣሲ ከመይ እያ ክብል ኣበይ መርጌታ ምናልባት ፅቡቅ ገይሮም ከብለና ይኹኑ ወይ ኣባ ቀሺ ወለት እንታይ ኣለዉ ድሓር ትንታነ ናተይ ድሓን ንገብር እሺ መልሲ መወዳእታ ገይሮም ምንቲ ክምልሱልና ዝኾነ ኣስተንትኖ ተለካ ኣትሊስት ዲያቆን ሓዊ ኣነ እውን ከምዛ መምህር ተኽሉ ዝበላስ የብላ ነይሮ እሞ ብጣዕሚ ንዓዊና ኣነ ንሳሕቶ ክብላ ሓሲበ ነይሩ እሞ ካልእቲ ኣይ ሰከንድድ ማለት እየ እሺ ቴንክ ዩ ኣለዎ ተስማዕላ እሺ መምህር ተኽሉ ነታ ኣነሲ ብዛዕበየ ከስተንትን ፀኒሐ እሞ ካብ 4 ጀሚሩ ስጋዕ ወላ ስጋዕ 12 ዘሎሲ ብዛዕባ ዝዛረብ ነይሩ ነው ሓንቲ ግዜ ነቲ ነገር ተጋጢምከ ንሕናሲ ሕድስ መፅሓፍ ቅዱስ ዘይሰምዐ ወይ ቃል ኣምላኽ ዘይሰምዐ የለን እሞኒ ኩሉ ሰሚዕና ንሪኦ እውን ኣለና ብተግባር ክሳዕ ክንደይ ከም ዘድሕን ክሳዕ ክንደይ ኣቃል ምዃኑ እሙን ምዃኑስ ንርኢ ኣለና ሕጂ ንሕና ሰሚዕና ኢና እሞ ንሕና እንተወደቕና ዝብል ነገር እንዲ ብክልተ ነገር እዩ ዝርአ ከምቲ ኣበይ መርጌታ ክገልፅ ወፅ ዝፀንሑ በቲ መንፈሳዊ መዳይ እንተደኣ ርኢናዮ ወይ ከዓ በቲ መንፈሳዊ መልክዕ እንተደኣ ርኢናዮ ንኣምላኽ ዝሰኣኑ የለን ኩሉ ግዜ ናብኡ እንተደኣ ኸድና ሕድገት ይግበረልና እዩ በቲ ግብራዊ እንተደኣ ርኢኻዮ ግን ንሓደ ሰብ እንተደኣ ክሒዱ ማለት እዩ እንተደኣ ክሒዱስ ክምለስ ኣይክእልን እዩ ምክንያቱ ክሒዱ የለን ናብኡ እዚ ከዓ እቲ ክምለሰሉ ዘይክእል ብፍልጠት ዝገበሮ ነገር ክምለስ ይኸብዶ እዩ ማለት ፈሊጡ ደይ መደይሉ ዝገበሮ ነገር ስለ ዝኾነ እዚአን እየ ከስተንትን ፀኒሐ እሞ እሳ ከዓ ኣብ ቀዲመ ደንበኳና ማሪቆስ ዘላ ከዓኒ ኩሉ ግዜ ትመፀኒ ነው እንተ ደኣ ከምዚ ጌርካስ እንታይ ማለት እዩ ኣይቲ ንዓኻ እውን ንስሓ ይብልካን ማለት ድዩ ወይ ንዘለኣለም ትኮኒንካ ማለት ድዩ ኣይመስለንን እሞ ዝያዳ ግን ነቦታት
انت عدلكم أري ثانك يو ممر تخلو مع هيوت ون إتا حتكم نزات تغسكاي أو إنجيل ماركوس أو إنجيل ماتيوس ون معرف 10 حدن دلان أبزالو مستمهرنا يدما أبراويان معرف شدشته كاب 4 جميرة دلا كساب شدشته زلايا تا تماساسلت سلازخونا تنحطو أبعد تغللايا حجتا ماتيوس 10 حدن حاونا ممر تخلو انتاي دول دولن منفس قدس دتصرفسي أي حد قلون يو دبل الله أبزيا خان منفس قدس وين إግዚአብሔር ዝጸረፈ ደይኮነ ነቶም ሰማያዊ ውህበት ዝጠዓሙ ሓንሳብ ብርሃን ዝበርሀሎም ብጎይታ ዝኣመኑ ጸጋታት ናይ ቤተ ክርስቲያን ምስጢራት ናይ ቤተ ክርስቲያን ዝተኻፈሉ ከምዚ ክንማሃሩ ፀናሕና ተማቐልቲ መንፈስ ቅዱስ እውን ዝኾኑ ነቲ ሰናይ ናይ ቃል ኣምላኽ ሓይሊ እታ እትመጽእ ዓለምን ከዓ ዝጠዓሙ እንተ ወደቁ ኢሉ ቶም ኣመንቲ ቶም ዝተጠመቑ ጸጋ ኣምላኽ ምስጢር ኣምላኽ ዝተኻፈሉ እንተ ወደቁ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቕልዎ ብግህዶ እውን ዘላግፅሉ ስለ ዝኾኑ ከም ብሓድሽ ንንስሓ ክሕደሱ ኣይከኣሎምን እዩ እያ ትብል ዘላ ሕጂ ብንስሓ ደይሕደግ ሓጢኣት ኣሎ ድዩ እንታ ኮይኑ ዘይሕደገሎም እያ ተሓቶ መስለኒ ኣቦታትና ክመልስዋ እዮም ፅቡቅ ሕቶ እዩ እሺ ቅድሚ ግን እቲ ግዜ ንዓና ስለ ዝኾነ ኣስተንትኖ እንተለና ከነስተንትን ግዜ ኣለና ቅድሚ ናብ ኣቦታት መሕላፍና ሞት ግዜ ምንቲ ክንጥቀመሉ ድኾነ ሕቶ ሓሳብ ኣስተንትኖ እንተለኩም ኣብ መንጎ ፍቓድ ሓቲትኩም ከተብሉ ትኽእሉ ኢኹም ስቕስቕ ካብ ኮነ ናብ ኣቦታትና ክሕልፈኩም እየ ኣቦታትና ክምልሱልና እዮም እዚኣ ናይ ዕብራውያን ከነስተብህለላ እንተ ወደቁ እያ ትብል ዘላ ልክዕ ከምዚ ኸማና ተጠሚቕና ዳግም ካብ ጥምቀት ተወሊድና ብርሃን በሪሂልና ተማቐልቲ መንፈስ ቅዱስ ኬና ኣብ ክርስትና ንመላለስ ኣለና ኣመንቲ ኢና ብዙሕ ምስጢራት ናይ እግዚኣብሔር ዝተኻፈልና ጸጋ መንፈስ ቅዱስ ዝረኸብና ኢና እሞ እንተ ወደቕና ብንስሓ ክንምለስ ኣይንኽእልን ዲና እያ ተሓቶ ጠቕሊሎም ክሒዶም ወፂኦም ኣይኮነን ድብል ኣሎ እንተ ወደቁ ኢላ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቕልዎ እና ኣይንወድቕ እንዲና ኩሉ ግዜ ንወድቕ ዶ የለናን ተጠሚቕና ቆሪብና ብዙሕ ነገር ካብ ኣምላኽ ተቐቢልና ከለና ወላ ዓድሜኻ ሙሉ ካብ ቤት ኣምላኽ ከይተፈለኻ ዳተመላለስካ እናገልገልካ ካብ ቅዱስ ቁርባን እንዳተሳተፍካ ብዙሕ ነገር ዳበልካ እንተ ወዲቕካሲ ኣይሕደገልካን ድዩ ብንስሓ ክትምለስ ኣይከኣልን ዲ እያ ተሕቶ ናብ ኣቦታትና ክብለኩም እየ መድረኽ ናብ ኣቦታትና ኣብዚ ኣቑርተይ ዲያቆን ወደይ ኣቶት ከም ዝተረዳእኳሲ እቲ ክንወድቕ እቲ ነቶም ክስታይ ጥራይ ደይኮን ነቶም እንዳፈለጡ ዝገብርዎ ሓደ ሓደ ሰብ ከይፈለጣ እታ ኣይሕደገሎምን እዩ መምህር ኣነ እውን ተረዳእትንሲ ነቶም እንዳፈለጡ ዝገብርዎ ሲ ኣይሕደገሎምን እዩ ብኸማይ ተረድያኒ እቶም እንዳፈለጡ ዝገበርዎ እምበር እቶም ካልኦት ዳ ዋላ ክትወድቕ ትኽእል ኢኻ ከም ሰብ ከይፈለጥካስ ብዙሕ ነገር ክትጋገ ትኽእል ኢኻ ዳሕራይ ብንስሓ ትድሕን ኢኻ ማለት እዩ ኣነ እውን ታሕተይ ነበረሲ እንዳፈለጡ ዝገብርዎ ብዙሓት ከዓ ኣለኹም እሞ ንሳያ ነራ ክንፈላለያ ዶ ማለት እየ ቁሩብ ቴክስታይ ኮይነ ኣለኹ ወላ ዳፈለጥካ ተበዲልካ ሞ ኣይሕደገልካ እንዲ ብንስሓ
أحدقلهم يوم حتى أتنيا يوم كألا مش تزي تقاقي هو دحان كبر هو عندهم مالتي كل سب دقاقة ስለዚህ ይፈልጥ አይኮን ወላ ዳፈለጥካ ሓሶት ጌጋ ምዃኑ ስርቂ ጌጋ ምዃኑ ትፈልጥ ኢኻ ግን ሓጢኣት ትገብር ትሕሱ ትሰርቕ ኢኻ ንኣብነት እንጂ ዳፈለጥካ ኢኻ ትገብሮ ዘለኻ ስለዚ ምሕረት የብሉን ድዩ ተተነሲሕካ خبص أنا بغالي أتردي أتصنح مالتي እሺ ደሓን መድረኽና በቦና ናብ ቤ መርጌታ ክሕልፈኩም እየ ብድሕሪኡ ኣብ ቤ መልኣከ ሰላም بتصلوت كيروم مدام دم تاجيروم انت خاصولنا مدرخنا بابونا سلقالاتو زابير استمسكنا يهون أبتن حتو كلتا حتو ينزلوا تحنتي من كنفس قدوس منفس قدوس صرفه أهدقلني أبزانا يلومها كاب قصري 4 جميرو كمتا زلات تخن حزا نتوم حدق زي برهان زبرهالوم أبتا ترغامي خاص بغيرهم ترجمو مان تاي مالتي برهان زبرهالوم ندا ذكرنا يمكن كيت صقات امقات زتقبلو نتسمعوا بهد زتعامو أو قدوس قربان زبسحو تم قلت منفس قدوسون زخونو زغاب بقب أميرون تحاتيموم بيت مقدس منفس قدوس زخونو اتسهنايك على أملاخن حيلتها تمزع على من كأز تعام زين هنجي نتودقو نود أملاخ كم بحدش نرأسهم سلاس قلوه بقهدون زلا قصلو سلو زخونو كم بحدش ننسحاق حدثو أي كألو مني سلازي أبزي بيت خريستيان منتان تاي أب مصحف سنكسار خم تازل واخم بباي إذا مصحف سنكسار أب أبونا بكيش يوحنس شيكاغو وندا مريم ترجمومو أب لابرر لوب زخونه غزي مسئنا هنوسدن خلينا مصحف سنكسار تحساس 10 وكلتاي بزعلت زي غباء محبر ኤጲስቆጶሳትን ቀሳውስትን ዲያቆናትን ኣብ ሃገር ሮማ ኾነ እዚ ኸኣ ኣብ ቀዳማይ ዓመተ መንግስቱ ንዳኪዎስ ካሓድዩ በቲ ዘበን እቲ ቆርኔሌዎስ ሊቀ ጳጳሳት ናይ ሮሜ ዲዮናስዮስ ሊቀ ጳጳሳት ናይ እስክንድርያ በላንዲዮስ ሊቀ ጳጳሳት ናይ አንጾኪያ ገርማኖስ ኤጲስቆጶስ ናይ ኢየሩሳሌም ዝነበሩ እዩ ከመይ ገሮም ይሕዝዎ ነይሮም ጉዳይ እምነት ቀሊል ነገር ስለዘይኮነ ሓደ ነገር ቆርኔሌዎስ ናይ ሮሜ ዝነበረ ነቲ ጉዳይ ርእዩ ምስራኣዮ ግን ናይ ጉዳይ ሃይማኖት ስለዝኾነ ነቶም 4 ናይ ቤተ ክርስቲያናት ሊቃነ ጳጳሳት ፀዊዑ ነዚ ጉባኤ እዚ ብዛዕባ ብናጥስ ዝበሃል ካህን ዝነበረ እዩ ንሱ ኣብ ግዜ ስደት ሃይማኖት ዝሓደ ወይ ብዝሙት ዝወደቀ ዋላ እንተ ተነስሐ ስረት የብሉን ክቕበልዎ ኣይግባእን ዝበለ እዩ ቆርኔሌዎስ ሊቀ ጳጳሳት ከዓ ግደፍ ከምኡ ኣይትበሊሉ ሓደ ግዜ 2 ግዜ 3 ግዜ ገሰጾ መኺርዎስ ኣይሰምዖን ብድሕሪ እዚ ብዛዕባኡ 60 ኤጲስቆጶሳት 18 ካህናት መጻሕፍቲ ዝፈልጡ 40 ዲያቆናት ከምኦም ዝበሉ ፈላጣት ኣኪቡ ጉባኤ ገሩ ብዛዕባ ዝነገር እዚ ንኻህን ብናጥስ ተኸራኸርዎ ንሱ ግና ሐዋርያ ጳውሎስ ናብ ዕብራውያን ዝጻሓፎ ቃል መምኽነይታ ገይሩ ተላዒሉ إذا حج نبلا زلنا مالتيو عبراويان معرف 6 مستطمقو ناي سمايات صقون منفس قدوسن مستقبلون مستعامون قال እግዚአብሔር ዝመጽ ኃይለ አምላኽን مستعامو ከወድቆን በንስሐ ገይሮን ከም በሐድሽ ከሐድስዋ አይከለኒዮም ዝብል ሒዙ እዩ እቶም አቦታት ግና ሐዋርያ ጳውሎስ ብዛዕባ ዝንስሐ ዘይኮነስ ጥምቀተ ክርስትና ተጠሚቁስ ኩሉ ግዜ ኣብ ኃጢአት ዝወድቅ ኃጢአት ዝገብርሞ ዘይንስሐ እዩ ዝበለ ኢሎም ገሊጾም መለስሉ ሐዋርያ ስለዚ ዝተባህለ ቃል እዩ ንወዲ እግዚአብሔር ከም በሐድሽ ዝሰቀልወን كنعقوان يوم ميلو زوسخن زسعبن نداويت كان السحو دا يتقبلني نمنتايم بزموت زودغن ابزبن سماتات فريه منتو زخ حدن سك نسحاي كلني
السيا خبا وسيدو داويد ك نسحو نداويد كنسحو أي تقبل لنديو نقولي زخا حدا بيتروس كنسحو أي تقبل لنديو سجى منفس قدوس براكليتوس دخا أي توهبوني أبتم نبابي أنا باقع مؤمنان زشو مخنخن تديو كلاتهم توم بإيدوز تاتمكس كم تنسخات بلو تفيهم ديو لوكاس 10:3 موكس غير له إذا تبلو زلخا عشنتيو ويتانا يس كريستوس مسغانا نعيخون أبتم كلهم زبدلون زقاقيو نسحات تركب غيريو وكاهن بناتس كابزرخوس مخرخا رحق تنسح سلاء እግዚአብሔርን سلاء رسخان كمون سلاء كلهم دك سبايت أيتخون إلهم قسسوه نسجنا خابتات فئت مخرو أي تملسن نزلهم كلهم قردسان مخرو ما يتقبل النساتون كا نستم تمهرتو تقبلوا رجيمهم ماتيروم سددوا بركتهم مسكولنا يهون نزل عالم عالم أمين سلقالاتو እግዚአብሔር استمسገነ ይሁን አቦታትና زي تزاربولون زي قاتومون زي وسنون وسانيتات يلبون كم زز مسألة بتخرسيان تأتبل انتاي كم يقرأ حيزاتو زبل موز كسي نزدالو لنا نزورسنها ناي بحر مسقانا يبصح يوس لازتفقد لك قبل بيمسقن عليه وتسمع لنا بري هاديا ممر تخلو مع هوت هو أنا عاي بريهات اللي من البات هو إذا أنا لهم عنتي قالت ما يجن كبربعة جميرة زلا زياتهم نكم بعل أريوس زعمسولي نحنا يكون نحن عسيب بتفلتات كندو أي بتحنا حجي زياتهم إتي سماي قال أملاخ حيلي اتمت عالم كأ زتعامو زبلهم دلوس أبتلع الوايدر بتسألنا زبطفو أموني إساتهم كود خلوسي بفلتات سلازود كله كمان أجن بسأن فلتات هنا هم مد ولا بقى عنتو يجلس كان يركض يكون بعلها نحن ناس نودق هنا كل جزينو نقاقي هنا جن كا وتنسحنا هم ملسنا خيرنا تياتهم جن كان بعل أريوس تلمينهم و أو أبتك حدتهم بزناقات أنت رأوينهم جن نعاتهم ولا حنتي مملس يقول لهم من يا مردعتناتي من البات أخا قربتي نسخان توسكلا ولا بعشي بمرجيتا صبوني مثلني أنا بوزح عبرت اللي نزاملسي أي ما بمرجيتا مسوا ولا ناتي وقت اندعات أشمو ور مجلت تدلي عينات تسمعني نيتي سلقالاتو እግዚአብሔር ዝተመስገነ ይሁን አቦታት ክሰርዕዎ ከለውቲ ከመይ መጽዩ መንፈስ ቅዱስ ምክንያት የብሉን መንፈስ ቅዱስ ዘጸረፈ አይሄደገሉን ቃል አምላኽ አውቀሚት አቦታትና እንታይ ማለት እዩ ብዝኾነ ይኹን ተመልሰን ሕዛም እንቲ ብዝኾነ ይኹን ምክንያት ኣብዚ ዝበጽሕ ፍልጠት ይብሳሕ ሐዋርያ ቅዱስ ጳውሎስ ካብቶም ዘጣዓሙ ናይ ሰማያት أبوي زجلس الكامبر سجان عندما يكون انتبهيلو أبتزل على درجة زنبري نأملاخ كأخي حدو نأملاخ مسك حدا أمري رمس بخيخ أملاخ تقبلن حجي نايم من السح عقم السينوم وي لبت الرجيروم كي تنسح زترفة عند زي كوينو أبزخونا يكون معارك زنبرة درجة فلتاتو معارجو زخونا يكون عينة حاتيات بنسحها زي دمسس حاتيات يلبون ازيتي وساني ناي بيت كريستيان مالتي بريهات كون تسفا قبر اتي ناي من السح عقمي اتنس ناي من السح عقم ز وحيد جن زسئن جن انت خوينو اريوس زي تنسحه انت خوينو يهودا تنسحه انت خوينو يهودا زي تنسحه انت خوينو بيتروس تنسحه اتن ناي من السح عقمي أوي زتذكر نمبر عام سبب رخيبه بحقنا أملاخ كنسح أملاخي بديلة نفسي ودي أيلو إزمزة بنسحة زي دمسس حتيات يلني لا بتخرسيان أبقونا ناقة ميتات تعمل بريها كون تسفى قبر عليه وتسمعنا أبونا آمين والله أنا عليه وتسمعنا Alright, مدرخنا وابونا أبي ملاك السلام
هاي كلهم كمي أمسيكم كمي كنيكم ملاخنا تمسجن يكون نبزي جوا زي زاخ خبرنا كلهم دما زنبب كان حفتنا تمنيت زمرك مزمور زماري ملاختي اسمع لنا نتا مزمور بتقسي كاون كابزخن مهارو سمسنا دما حتى يكون بحطو ويدما تردعنا خنستنتن زمسنا كلهم يابير زمنا قلقلتكم أبارخ أداليخا جزي هيبكا مصنعتي قركا كل جزي خمت قبرو صحيفكا سددكا عونا تخلو دما كل جزي زيابير أقلقلتكا يبارخ كتقلقلت دما نبر مستيرو ما مليش قلت سألكا بنابي مرقتا قال ايو تسمع لنا خمون حونا دياكون قال ايو تسمع لنا أبتا قصري 15 ترحي أبل كبل دالي كمو خا بتعقس تتصبيسي نتا تسفى رخبا كمو خا بتعقس تتصبيس نتا تسفى رخبا بزعماني يتزارب زلو بزعبا أبونا أبراهام يتزارب زلو توزر 13 تدارينا أملاخنا أبراهام تسفاخو بخلو زمحللو كابز عبد سلا زي ترخبه بحق إنا بارخوخا كبارخ كان إنا بزح إنا أبزحوخا كبزح كان إلو برأسو محللو مسبلة كم خاب تعجستي تصبيو نتا تسفا رخبا تعجست خلو إنا خمز اللو مستعجست ما متصباي كلو إنا اللو غنياتو تعجست انتليو بتعجست متصباي انتليو نتروحو زمسلك كاتو تمتو نتتصبايو نتتسفا تنبرلو دما ترخبو وي دما تبصحو إيخا مالتيو كم حقي زمن دارقا تعجستي يتسعنلو زماننا زلنا قويتاون أبتي وانجيل ماتيوس معرف أسرانا 4 مودعة علمن داقماي ممساخان ملوكتون تايو إلى مسحاتتو إذا تريوا زلخم بيت مقدس امني برئس امني كفرسيو بزحات نبيات حسوتكم أتيوم وقئن ورا وقئن كسمعيكم تميتن فيران كخونيو فقر بزحات كزحليا نحدو حدا محلفان كو حبي أميلو كله مستزاربة أبتا معرف 4 ماتيوس قصر 13 انتاي ليو عطيوا يتغسع مودات تازع قسقنا نسو كدحنيو إلو يتغسع مودات تازع قسقنا نسو كدحنيو غنياتو ندخلو زرزورو إنا رأيو إنا سمعو خلو أب كبابي إنا تفتسم خلو أملاخ زبولو سلازخونة تفتسم زلو بتعقستي كتصبمو دحنا الدماء كركب تخسع مودات تازع قسقنا نسو كدحنيو كومخا بتعقست تصبيو نتا تسفى رخبا أبونا أبراهام كاب عدو هو تسخلو ودي 75 أدينا سارا دما قوال 65 يا نيرا أدينا سارا قوال 9 أبونا أبراهام دما ودي 100 عمت كونو كلوئهم نيسحاق توليد اللهم مالتيو جي 25 عمت وأمنقو بزح سنكلكل ناب أقار كيدكا كابتا سرحتنيا ناي مولاد نيرو موداق متسأنريو جن
ተጸቢዩ ብትዕግስቲ ግና ነታ ተስፋ ከም ዝረኸባ እሞ ንሕና ድማ ሓንቲ ተስፋ ኢና ንጽበ ዘለና እሳ ድማ እንታይ እንድሕር ኢልና ትንሳኤ ሙታን እያ ኣብቲ ትንሳኤ ሙታን ድማ ትንሳኤ ዘለ ደይን ዘይኮነስ ትንሳኤ ዘለ ህይወት ክንትስእ ብትዕግስቲ ክንጽበ ተስፋ ክንገብር ተስፋ ከይንቆርጽ እዚ ቃል ድማ ይነግረና ኩሉ ግዜ ዝደጋግምዋ ቃል ኣላ ኣቦና ኣበይ መርጌታ እምኩሉ የኣቺ ቀቢፀ ተስፋ ኢሎም ብዙሕ ጠቕስዋ ንሰምዕ ኢና ካብ ኩሉ ዝኸፍእ ሓጢኣሲ ተስፋ ምቁራፅ እዩ ኢሉ ተስፋ እንድሕር ቆሪጭካ ኣብኡ ከለኻ መይትከኣኻ ማለት እዩ ተስፋ እንድሕር ኣሊካ ግን ተስፋ ስንቂ እዩ ሓይሊ እዩ ጽባሕ ካልእ መዓልቲ እያ ኢልካ ብናይ ሎሚ ፀበባ ዘይኮነሲ ጽባሕ ግና ካልእ መዓልቲ ከም ምዃና ወይ ድማ ኣብ ክርስትና ብዙሕ ፈተና ኣሎ ብዙሕ ዘጋጥም ኣሎ ግን መወዳእታ ግን ተስፋ እዚ ናይ ሕጂ ፈተና ኹን ውረት ተሓት ኹን ብኻልእ ክቕየር ስለ ዝኾነ ኢልካ ነቲ ብቅድሚኻ ዝጽበየካ ዘሎ ተስፋ ጌርካ ብትዕግስቲ ምጽባይ እንድሕር ኣልዩ ኣብ ድሌትካ ትበጽሕኻ እሞ ንኹልና ትዕግስቲ ይሃበና ትዕግስቲ ረኺብና ድማ ብዓቕሊ ክንጽቦ እሞ ነታ ንጽበያ ዘለና ተስፋ ድማ ክንረኽባ እግዚኣብሔር ንኹልና ይሓግዘና ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ እሞ ብጸሎተ ክንዓጹ ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እግዚአብሔር አምላኽና ስለ ኩሉ ተመስገን። ነዚ ጉባኤ እዚ ስለ ዝሃብካና ስለ ዝኸፈትካልና ኣምላኽና ንሕና እውን ናይዚ ጉባኤ እዚ ተኻፈልቲ ክንከውን ስለ ዝገበርካና ክብርን ምስጋና ንዕኻ ይኹን። ኣቐዲምና ዝጸለናዮ ጸሎት ኣምላኽና ኣብ ኣዛንካ ዝበፅሕ ስኻ ትሪኦ ስኻ ትቕበሎ ግበረልና። እቲ ሕጂ ተመሃርናዮ ቃልካ ድማ ኣምላኽና ሰሚዕና ኣብ ኣእምሮና ክንቀርጾ ልብና ከነቐምጦ ከነዋህልሎ ክነሓስቦ ከነስተንትኖ ክንነብረሉ ደቂ ተስፋ ምዃንና ሓይሊ ክንረኽበሉ ናብ ሰማይ ክንጥምተሉ ድማ ኣምላኽና ንስኻ ሓግዘና። ሰላም ኣውዒልካ እናእኻ ንመስግነካ ሰላም ከተሕድረና ድማ ንልምነካ። ኣብዛ ሰዓት እዚኣ ብዙሓት ኣብ ጨንቂ ኣብ ጸልማት ኣብ ፀበባ ዘለውሎም ኣምላኽና ካብ ጭንቂ ካብ ፀበባ ካብ መከራ ውፃዮም ጠምዮም ዘለው ንስዓልና ተኣሲሮም ዘለው ፍትሓልና ሓዘን ከቢድዎም ዘለው ፃናንዓልና ወፊሮም ዘለው ድሓን የትወልና ገሾም ዘለው ድማ ድሓን መለሰልና ደቅና ድማ ኩሎም ዓበይቶም ንኣሽቶም ኣወዳቶም ኣወልዶም እዚ ቅንያት እዚ ናብ ትምህርቲ ዝምለስሉ ቅንያት ይማ ኣምላኽና ምምላሶም ድማ ፅቡቅ ግበረሎም ኣምላኽና ተማሂሮም ኣብ ዝሓሰብዎ በፂሖም መደቦም ገይሮም ብሰላም ክምለሱና ድማ ኣምላኽና እስኻ ምስኣቶም ኩን። ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ሰላም ስለ ዝወዓልካ ነመስግነካ ሰላም ከተሕድረና ድማ ንልምነካ። ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ለማሃበና ናን ዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ክፉ ኣድሕነና እምበረ ፈተና ይትእትወና። መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ
حتياتنا سريلنا نفت ودخ يسوع كرسوس من تانا محرات لمن لنا أمين فتاوي سرق جينا ملك رمضان يسوع كرسوس كاني كنا سريات يدم ساسي أبسا ولدو لبرو كسات إبراهيم أنتم عوي كانت وعوي ريا كنات روان سارقو سنات ببسمكم كنوا فتانا ونصحنا يرسيان سكلوان سمعت زيو مهار نكرسوس مال عصر تغلطي زيو مهار نكسوس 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 كمون بنت اجزتنا مريم مهار نكرسوس مال عصر تغلطي بنت اجزتنا مريم كسوس بنت اجزتنا مريم كسوس بنت اجزتنا مريم مهار نكسوس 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 بنت اجزتنا مريم مهار نكرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ዘለናዮ ቅዱስ ቦታን ዕፅፍን ድርብን ኮይኑ ይውረድ ስለ ኩሉ እግዚአብሔር ምስጋና ይብፅሓዮ ብሩኽ ለይቲ ይግበረልና ኣገልግሎትኩም ይባርኽ ኣጀሚሩ ዘፈፀመና ልኡለ ባህሪ እግዚአብሔር ኣምላኽና ክብርን ምስጋና ንዑ ይኹን እንዳሓን ሕደሩ ثانك يو قال هو تسمع لنا كلنا دحد حضوروا እንዳሓን ሕደሩ ቃል ህይወት የስማዓልና ቦታትና ሕዋትና ኩልኩም ድሓን ሕደሩ ቃል ህይወት ይስምዐልና ኣገልግሎትኩም ይባረኽ። ኣሜን ብሩኽ ለይቲ